እሺ፣ ኣብ ማቴዎስ ከንብብ እየ እሞ ኮፍ ክትብሉ ኢኹም፣ ናብ ትምህርትና ክንከይድ ኢና። እግዚኣብሔር ይመስገን። ኢየሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ፣ ንደቀ መዛሙርቱ፣ ሰባት ንወዲ ሰብ መን እዩ ይብልዎ ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ። ንሱ ኸኣ፣ ንስኻትኩም ከ መን እዩ ትብሉኒ ኣለኹም በሎም። ስሞን ጴጥሮስ፣ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዚ ከውሒ እዚ ክሃንጻ እየ፣ ደገታት ሲኦል ድማ ኣይክሕይልዋን እዮም። መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ፍቱሕ ክኸውን እዩ። ድሕርዚ ንደቀ መዛሙርቱ ንሱ ክርስቶስ ምዃኑ ንሓደ እኳ ከይነግሩ ኣዘዞም ይብለና። ሃለሉያ። ጎይታ ነመስግነካ ኣለና፣ ስለ ቃልካ ተመስገን። እግዚኣብሔር ኣቦ፣ ሕጂ እውን ደጊምካ ክትዛረበና ንጽሊ። ብነገር ኩሉ ከኣ እቲ ዓብዪ ሽምካ ዝተባረኸ ይኹን። ኣሜን። እግዚኣብሔር ይመስገን። እሺ፣ ኮፍ ክንብል ኢና፣ ኣምላኽ ይመስገን። ዝሓለፈ ግዜ ብዛዕባ መሰረት፣ መሰረትካ ምጽባቕ ወይ ካልኣይ መሰረትካ ምጥጣሕ ዝብል፣ እቲ ጽኑዕ ዝኾነ፣ ጽሩይ ዝኾነ መሰረት ምንጻፍ ዝብል ቁሩብ ርኢና ነርና። እግዚኣብሔር ይመስገን። ኣብኡ ካብቲ ንቤት እግዚኣብሔር ዝጠቕሰሉ ወይ ከላይ ዝገልጸሉ መግለጺታት ተጠቒምና፣ ሓደ ካብቲ መግለጺታት ናይ ቤተ ክርስቲያን መጓሰ ኣምላኽ ምዃና፣ ህንጻ ኣምላኽ፣ ግራት ኣምላኽ ገለ እንዳበልና ርኢና። ግናኸ ብዛዕባ ምስቲ ህንጻ ኣምላኽ ዝብል ኣተሓሒዝና፣ እግዚኣብሔር ይመስገን፣ ናብቲ ክርስቶስ ከም ርእሲ መኣዝን ኮይኑ ዝተሃንጾ መሰረት ሃዋርያትን ነቢያትን ከም ህያዋን ኣእማን ኮይንና ኣብኡ ክንንደቕ ከም ዘሎና ቁሩብ ርኢና ነርና። እግዚኣብሔር ይመስገን። ስለዚ እቲ መሰረቱ ጽኑዕ ዝኾነ ነገር እንታይ እንድሕር ደኣ ኢልና፣ ንክርስቶስ የሱስ ዘማእከለ ህይወት ክንነብር ከለና፣ ኩሉ እንገብሮ ዘበለ፣ ምንቅስቓሳትና ዘበለ፣ እንኣምኖ እንሓስቦን ዘበለ ኩሉ በቲ ናይ ክርስቶስ የሱስ መንነት ኣንከር ዝኾነ ዝተኣስረ እንድሕር ደኣ ኮይኑ፣ ኣብኡ ዘማእከለ እንድሕር ደኣ ኮይኑ፣ ጥዑይ ዝኾነ ህይወት ክንነብር ንኽእል ኢና። እግዚኣብሔር ይመስገን። ስለዚ ኣብኡ ርኢና ነርና ዝሓለፈ ግዜ ኣብቲ ጽኑዕ መሰረት ክንስረት ከም ዘለና፣ ኣምላኽ ይመስገን። ስለዚ ብዛዕባ እዚ መሰረት እዚ ክሓትት ምስ ደለየ ጎይታና የሱስ ክርስቶስ እንታይ ኢሉ? ንወዲ ሰብ መን እዩ ትብልዎ ኣለኹም ኢሉ ሓደ መሰረታዊ ዝኾነ ሕቶ ሓቲቱ ማለት፣ እግዚኣብሔር ይመስገን። ኣሜን። ሓደ መሰረታዊ ዝኾነ ሸለል ኢልካ ዘይሕለፍ፣ ንሓደ ሰብ ካብ ጸልማት ናብ ብርሃን ከሰጋግሮ ዝኽእል፣ ካብ ሞት ናብ ህይወት፣ እንደገና ኸዓ ካብ ግዝኣት ሰይጣን ናብ መንግስቲ ፍቁር ወዱ ናብ ጎይታና የሱስ ክርስቶስ ክመልሶ ዝኽእል መሰረታዊ ዝኾነ ሕቶ እዩ ሓቲቱ ጎይታና የሱስ ክርስቶስ። ስለዚ ንወዲ ሰብ መን እዩ ትብልዎ ኣለኹም ኢልዎም። ብዙሕ መልስታት ሂቦሞ ሰባት ዝብልዎ ማለት እዩ። ኣምላኽ ይመስገን። ግናኸ እታ ተገዲሱ ዝሓተታ ሕቶ እንድሕር ደኣ ነይራ፣ ብዛዕባ ንሳቶም ዝብልዎ እዩ ነይሩ። ምኽንያቱ ኣብቲ ቅድም ኢልና እንድሕር ደኣ ርኢና ኣብቲ ወንጌል ዮሃንስ ምዕራፍ 3 ከባቢ ብዙሓት ንጎይታና የሱስ ክርስቶስ ኣሚኖም ከም ዝሰዓብዎ ይነግረና። ንሱ ግና ልቡ ኣየውደቐሎምን። ምሽ ኣሎ? ንሱ ግና ኣብኦም እንታይ ኣይገበረን? ናይ ሰብ ዘሎ ባዕሉ ይፈልጥ ነበረ እሞ ይብለና ቃል እግዚኣብሔር ማለት እዩ። ስለዚ ንዓኣቶም ከም ዘየቋጽሮም፣ ግናኸ እግዚኣብሔር ይመስገን ውራይ ገይሩ ግዜ ዘሕልፈሎም ግን ንዕኡ ዝፈለጥዎ ውሑዳት ሰባት ነይሮም ማለት እዩ። ኣምላኽ ይመስገን በብግዜኡ እንዳፈለየ፣ ኣርሕቕ እንዳበለ፣ ኣግልል እንዳበለ ዝምህሮም ዝነበረ ምስጢር ምፍላጥ መንግስቲ ኣምላኽ ከኣ ዝተዋህቦም ሰባት ከም ዝነበሩ ቃል እግዚኣብሔር ይነግረና ማለት እዩ። ኣምላኽ ይመስገን። ስለዚ ንጎይታና የሱስ ክርስቶስ ማስ ኣይኮነን ዘገድሶ፣ ሓደ ነገር እዩ ዘገድሶ ማለት እዩ። ኣምላኽ ይመስገን። ብሓደ መእተዊት ደገ ኣላ ማለት እዩ። እቲ ደገ ኣነ ኢሉ ኣሎ ጎይታና የሱስ ክርስቶስ። በቲ ደገ ምእታው ዝጀመሩ ኣብቲ መጓሲኡ ዝውዕሉ ሰባት እዚኦም የገድስዎ ማለት እዩ። ኣምላኽ ይመስገን። ደሓር ቅጽል ኣቢሉ እንድሕር ደኣ ርኢናዮ፣ ብዛዕባ ስግኡን ደሙን ክምህር ምስ ጀመረ፣ ጎይታና የሱስ ክርስቶስ ንሱ ኣብ መስቀል ከም ዝቑረስ፣ ንሱ ደሙ ከም ዘፍስሰልና ብዛዕባኡ ክዛረብ ምስ ጀመረ ወንጌል ዮሃንስ ምዕራፍ 6፣ እዝስ ንምስምዑ ጭንቂ ኢሎም ካብቶም ብዙሓት ዝስዕቦ ዝነበሩ ጎይታና የሱስ ክርስቶስ ከኣ ዘይኣመኖም ማለት እዩ። ኣብ ልቦም ዘሎ ባዕሉ ይፈልጥ ስለ ዝነበረ ዘይኣመኖም፣ ልቡ ዘየውደቐሎም ሰባት እንታይ ኮይኖም ንድሕሪት ክምለሱ ከለዉ ኢና ንርኢ። ብዛዕባ እቲ መሰረት ርኢና ነርና። እቲ መሰረት ክፍተን ከሎ እንድሕር ደኣ መሰረት ዘይጸንሓካ ኮይኑ እንታይ ኢኻ ትገብር ማለት እዩ? መከራ ክኸውን ይኽእል እዩ፣ ስደት ክኸውን ይኽእል እዩ፣ ወይ ከላይ ንምስምዑ ኣዝዩ ዘጨንቕ ዝተጠናነገ ዓይነት ትምህርትታት ክመጽእ ከሎ ከቢድ መንፈስ እግዚኣብሔር ጥራይ እትርድኦ ትኽእል ናይ እግዚኣብሔር ሓሳብ ወይ ከላይ ምኽሪ ክግለጽ ከሎ እንታይ ክኾኑ ከለዉ ንሪኦም? እዚ ንምስምዑ ጭንቂ ኢሎም ባክ ገይሮም ማለት እዩ። ሽዑ ጎይታና የሱስ ክርስቶስ ዝበላ ነገር ኣዝያ ደስ ትብል ኣላ። ንስኻትኩም ከ ክትከዱ ዶ ትደልዩ ኢኹም? እግዚኣብሔር ይመስገን። ጎይታ ኣቀባጢሩ ኣይሕዝን እዩ። ኣሜን ኣሜን ዶ ክሰምዕ? ጎይታ ብምቅብጣር ሰባት ኣይሕዝን እዩ። እግዚኣብሔር ይመስገን። ቤት ኣምላኽ ከዓ ከምኡ እያ ክትከውን ዘለዋ። ቤት ኣምላኽ ከዓ ንሰባት ብምቅብጣር ኣይትሕዝን እያ። እግዚኣብሔር ይመስገን። ቃል እግዚኣብሔር ከም ዝነገረና ዘሎ ንማሕበረይ ኣብዚ ከውሒ እዚ ክስርታ እየ፣ ደገታት ሲኦል ከዓ ኣይክሕይልዋን እዮም ኢላ ኣምላኽ ይመስገን። ኣሜን። በዛ ሓይሊ እዚኣ ክትትንስእ ዘለዋ እግዚኣብሔር ይመስገን። እዚ ምስ በለ ጴጥሮስ ኢልዎ፣ ንስኻ ናይ ዘላለም ህይወት ቃል ኣሎካ። ኣስተውዕልዋ። ንስኻ እንታይ ኣለካ? ናይ ዘላለም ህይወት ቃል ኣለካ። ንዓኻ ሓዲግና እሞ ናበይ ክንከይድ ኢና ኢልዎ። እግዚኣብሔር ይመስገን። ሃሌሉያ። ኢየሱስ ወዲ ኣምላኽ እዩ። ዝኽየድ ኦፕሽን የለን። ኣሜን። ኣማራፂ የለን። ዳትስ ዋይ እዩ እንተዘይተቐባጠረልኩም እንተዘይሐንቀቕናኩም ትኸድሉ ስለ ዘየለ ኮፍ በሉ ኢኹም። ኣሜን። ምኽንያቱ ናይ ዘላለም ህይወት ዝህብ ቃል ኣብ መንጎና ስለ ዘሎ እግዚኣብሔር ይመስገን። ኣሜን። ስለዚ ንስኻ ናይ ዘላለም ህይወት ዝህብ ቃል ኣለካ። ኣብዚ ጎይታና የሱስ ክርስቶስ ኣይተገረመን። ንምንታይ ኣይተገረመን? ሓድሽ ሬቨሌሽን ኣየምፀን። ኣይኮነን ድዩ? ሓድሽ ሬቨሌሽን ኣየምፀን። ምኽንያቱ እንታይ እዩ ዝብል ዘሎ? ልክዕ ከም ኩሎም ነቢያት ክኸውን ይኽእል እዩ። ልክዕ ከምቶም ናይ እግዚኣብሔር ዝለኣኾም ሰባት ክኸውን ይኽእል እዩ። ምኽንያቱ ቃል እግዚኣብሔር ይነግረና እዩ። ነቶም ኣምላኽ ዝለኣኾም ኣማልኽቲ ካብ ዝብሎም ኢሉ ጽሑፍ ክልወጥ ኣይክእልን እዩ። እግዚኣብሔር ሲ ነቶም ዝለኣኾም ንሙሴ ንኣብነት ሲ ንስኻ ኣምላኽ ትኾኖ፣ ንስኻ ኣፍ ይኾነካ ኢልዎ። ስለዚ ናይ እግዚኣብሔር ቃል ሲ ብሰባት ኣቢሉ ይሓልፍ ነይሩ እዩ። ኣብዚ ጴጥሮስ ሓድሽ ምግላጽ ወይ ከላ ሓድሽ ነገር ኣየምፅን። ቅድሚ ሕጂ ዝሪኦ ዝነበረ፣ ኣብ ነቢያት ዝሪኦ ዝነበረ፣ ኣብ ዝተፈላለዩ ናይ እግዚኣብሔር ሰባት ዝሪኦ ዝነበረ ፍሉይ ዝኾነ ናይ እግዚኣብሔር ጸጋ እዩ ማለት እዩ። ስለ ዝኾነ ኸዓ ናይ ዘላለም ህይወት ዝህብ ቃል ኣሎካ። ቃል ትዝነግረና ስለ ዝኾንካ፣ ቃል ተካፍለና ስለ ዘለኻ፣ በቲ ቃል እቲ ኸዓ ካብ ጸልማት ናብ ብርሃን ኣቢልና ንወፅእ ስለ ዘለና፣ ጩራ ብርሃን ንርኢ ስለ ዘለና፣ ንዓኻ ሓዲግና እሞ ናበይ ክንከይድ ኢና ኢልዎ። ንሱ ግን ናይ ዘላለም ህይወት ዝህብ ቃል ህይወት ጥራይ ዘይኮነ ዘለዎ፣ ንሱ እቲ ህያው ቃል እዩ። ኣሜን። ስሙ ኸዓ ቃል ኣምላኽ እዩ። ኣሜን። ንስኻ ናይ ዘላለም ህይወት ዝህብ ቃል ኢኻ ተዝብሎ ነይሩ፣ ልክዕ ከምዚኣ ኣስተንሽ ዝገበራ ጎይታና የሱስ ክርስቶስ፣ እዚ ስጋን ደምን ኣይገለጸልካን ከም ዝበሎ፣ ከም ኣንበሎ ነይሩ። ግን ኣሎካ። ቃል ኣለና እንድዩ? ኣይኮነን ድዩ? ኣሎና እንዲ ቃል? ኣብ ልብና ዝሓደረ ቃል ኣለና ዶ? ዝምቀል ቃል ኣለና ዶ? ዝወሃብ ቃል ኣለና ዶ? እግዚኣብሔር ይመስገን። ከምኡ ዝዓይነቱ እዩ ኢልዎ። ስለዚ ክርስቶስ ንሱ መን ምዃኑ ኣነጺርካ ምፍላጥ ኣዝዩ ኣገዳሲ እዩ። ጎይታና የሱስ ክርስቶስ ኣይተሃወኸን። ናይ እግዚኣብሔር ኣቦይ መንፈስ ሓደ መዓልቲ ክገልጸሎም እዩ። ጥራይ እቲ ፌሎሺፕ ክኸፍተሎም ኣለኒ። እቲ ህያው ዝኾነ ትኹል ዝኾነ ቃል ጥራይ ክዘርኣሎም ኣለኒ እንዳበለ ይቕጽል ነይሩ ማለት እዩ። ኣምላኽ ይመስገን። እንደገና ኢልዎም እዩ፣ ምግላጽ ምስጢር መንግስቲ ኣምላኽ ንዓኻትኩም እንተኾይኑ እዩ ተዋሂብኩም ኣሎ። ኣክሰስ ኣለኩም፣ ደገ ኣለኩም፣ ጥራይ ድለይዎ፣ ጽምእዎ፣ ሃረር በልዎ እምበር ክትረኽብዎ ኢኹም ኢሉ። ኣምላኽ ይመስገን። እታ ቀዳማይ ዝረኣናያ ፕሪንስፕል ንዘክራ ኢና። ኣብ ወንጌል ዮሃንስ 7 ዝረኣናያ፣ ፍቓድ ኣቦይ ክገብር ዝደሊ እንድሕር ኣሎ ኮይኑ ሲ፣ ትምህርተይ ካበይ ምዃኑ እንታይ ክገብር እዩ ንሱ? ኣነ ካበይ ምዃነይ ክፈልጥ እዩ። ትምህርተይ ካበይ ከም ዝኾነ ኣጸጋሚ ኣይኮነን። ጥራይ ኣብ ልብኹም ጽምኣት ይሃልኹም፣ ሃረርታ ይሃልኹም። ንመን ክትፈልጥዎ? ንእግዚኣብሔር፣ ናይ እግዚኣብሔር ፍቓድ ንክትፈልጡ ጥራይ ክብሎም ከሎ ኢና ንርኢ። ስለዚ መብዛሕትኡ ስሕተታት ኣብ ዙርያ ትምህርቲ ክርስቶስ ዘሎ ዝንቡዕ ኣረዳድኣ ዝነቐለ እዩ። ኣብ ክርስቶስ ዙርያ ዘሎ ትምህርታት ኖንዶ ኣብ ደገ ዘለዉ ንወንጌል ዘይበጽሑ ወይ ከላይ ዘይተረድኦም ሰባት፣ ኢቨን ኣብቶም ወንጌል ዝበጽሖም ሰባት ማለት እዩ፣ ብዛዕባ እዚ ናይ ክርስቶስ የሱስ መንነት ብዙሕ ዓይነት ክትዕን ብዙሕ ዓይነት ኣርጊመንት ነይሩ እዩ። ብዙሕ ዓይነት ዝጋራጮ ዝመስል ወይ ከላይ ንምትዕራቑ ኣዝዩ ዝጸገሞም ነገራት ነይሩ እዩ ማለት እዩ። ኣብ ካልእ ከይከድና ኣብ ኦርቶዶክስን ኣብ ካቶሊክን ደፋለሶም ወይ ከላይ ደባኣሶም ሓሳብ እንታይ ነይሩ እንድሕር ደኣ ኢልና፣ እቶም ናይ ኦርቶዶክስ ሞኖፎሳይትስ ክብሉ ከለዉ ማለት ስግኡ እቲ ባህሪ ኣምላኽን ባህሪ ሰብን ተዋሃሂዱ ሲ ሓደ ባህሪ እዩ ነይርዎ ክርስቶስ ክብሉ ከለዉ፣ እቶም ናይ ካቶሊክ ደሓር እውን ጸኒሑ እውን እቲ ናይ ፕሮተስታንት ክስታይ እውን ክልተ ባህሪ ኣለዎ። ክርስቶስ የሱስ ሓደ ኣካል ክነሱ፣ ሓደ ስጋ ክነሱ፣ ሓደ ስብእና ሒዙ ክነሱ ግናኸ ክልተ ባህሪ ነይርዎ ዝብል ዓይነት መረዳእታ ከም ዝነበሮም ንርኢ። እዚ እቲ ብዙሕ ናብ ህይወትን ናብ ሞትን ዘየብጽሕ ምፍልላያት እየ ዝጠቅስ ዘለኹ። ካብዚ ወጻኢ ግን ብዙሕ ዓይነት ናይ ስሕተት ትምህርታት መጺኡ። ንኣብነት ገለ ጥቕስ ጥቕስ ከብለ ድሕሪኡ ናብቲ ክስታይ ክቕጽል መታን። ንኣብነት ንጎይታና የሱስ ክርስቶስ ክውለድ ከሎ መጀመርያ ተራ ሰብ እዩ ነይሩ። ድሕሪኡ ግን ናብቲ መለኮታዊ ዝኾነ ነገር እግዚኣብሔር ሲ በቲ ብመንፈስ ቅዱስ ኣኖይንት ምስ ገበሮ ምስ ቀብኦ ናብቲ መለኮታዊ ዝኾነ የሱስ ወይ ከላ ወዲ ኣምላኽ ተቐይሩ ዝብሉ ኣለዉ። ክጥነስ ከሎ ግን ከም ኩሉ ተራ ሰብ ከም ዝነበረ ዝብሉ ኣለዉ። ፍጹም ስሕተት ዝኾነ ትምህርቲ ማለት እዩ። ቃል እግዚኣብሔር እቲ ቃል ስጋ ኾነ እዩ ዝብለና ኣምላኽ ይመስገን። እቲ ቃል ዝነበረን ዘላለም ቃል ኮይኑ ዝነበረ ክርስቶስ የሱስ ንሱ መጺኡ ስጋ ከም ዝኾነ ኣብ መንጎና ኸዓ ከም ዝሓደረ ይነግረና። እግዚኣብሔር ይመስገን። ካልኦት እውን ብፍሉይ መንገዲ ንደቂ ሰባት ከም መድሓኒ ዝለኣኾ፣ እዚ ናይ ኣርዮስ ትምህርቲ እዩ። ብፍሉይ መንገዲ ንደቂ ሰባት መድሓኒ ክኸውን ዝተለኣኸ፣ ብፍሉይ ጸጋ፣ ብፍሉይ ስልጣን ዝመጸ ደኣ እዩ እምበር፣ ንሱስ ኣምላኽ ኣይኮነን ዝብሉ እውን ኣለዉ። ንሱ ግን ኣምላኽ ይመስገን፣ ገና ከይተወልደ ከሎ ተነጊሩሉ እዩ። ኣምላኽ ይመስገን። ስሙ ኸዓ ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ናይ ዘላለም ኣቦ ተባሂሉ ተነጊሩሉ እዩ። ኣምላኽ ይመስገን። ኣሜን። ንሱ እንታይ እዩ? ብርቱዕ ኣምላኽ እዩ። ኣምላኽ እዩ። ኣምላኽ ይመስገን። ኣሜን። ሃሌሉያ። እግዚኣብሔር ይመስገን። ብዙሕ ከምዚ ዝመስል ትምህርታት ነይሩ እዩ ማለት እዩ። ገለ እውን ኣብ ምድሪ ክመላለስ ከሎ ክልተ ስብእና ነይርዎ ክርስቶስ ዝብሉ ነይሮም። እቲ ኣብ ምድሪ ዝመላለስ ዝነበረ ክርስቶስ፣ ስጋ ዝለበሰ ክርስቶስ፣ ካልእ ከኣ ኣብ ሰማይ ከኣ ብመንፈስ ኣቦር ዝገበረ ከኣ ከም ዝነበረ ይዛረብ። ዝተፈላለየ ዓይነት ፍልስፍና፣ ዝተፈላለየ ዓይነት ትምህርታት ነይሩ ማለት እዩ። ስለዚ ዳትስ ዋይ ሕጂ ክርስቶስ ንሱ መን እዩ ኣብ ዝብል ኣጸቢቕና ክንርድኦን ክነስተውዕሎን ዘድልየና ኣምላኽ ይመስገን። ዲፕሊ ብምሉእ ኣይክንከዶን ኢና። እቲ ምናልባት ግዜ እንድሕር ሂብና፣ ኣምላኽ ግዜ ተሂብና፣ ብዛዕባ ክሪስቶሎጂ ዝብል ክርስቶስ መን እዩ፣ ብዛዕባ ናይ ክርስቶስ ትምህርቲ ክንርኢ ንኽእል ኢና። ኣምላኽ ይመስገን። ኣብኡ ብዙሕ ዲፕ ዝኾነ ሓሳባት ክንርኢ ኢና ማለት እዩ። ኣምላኽ ይመስገን። ስለዚ እቲ ኩሉ ዝንቡዕ ዝኾነ ኣረዳድኣ ኣበይ ዝመጸ እዩ? ኣብቲ ኣብ ክርስቶስ የሱስ ዘሎ መረዳእታ። ኣብ እግዚኣብሔር ኣቦ ብዙሕ ኮንፊውዥን የለን። ሰይም ኣብ መንፈስ ቅዱስ እውን ገለ ኮንፊውዥን ኣሎ ማለት እዩ። እቲ ዝበዝሕ ኮንፊውዥን ግን ኣብ ክርስቶስ እዩ ማለት እዩ። ስለዚ ዳትስ ዋይ ዘገድሰና ማለት እዩ። ኣምላኽ ይመስገን። ነዚ ኣብ ማቴዎስ 16:6 ግና መን እዩ ትብሉኒ ምስ በለ ስምዖን ጴጥሮስ ኢኹም ኣለኹም። ኩሉ ግዜ ህውኽ ኢሉ ይዛረብ። እግዚኣብሔር ይመስገን። ሓደ ሓደ ግዜ የበላሽ እዩ። ድሕሪ እዚኣ ቀጽል ኢልና እንድሕር ኢናዮ ኣብ ምዕራፍ 22 ከባቢ ገለ ይባልሃካ እባ ክብሎ ከሎ ንርኢ ንጎይታና የሱስ ክርስቶስ። ይባልሃካ ምሽ ኣሎ? እንታይ ኣይትኹን? ናብ መስቀል ገጽካ ኣይትኺድ። መስቀል ንዓኻ ዝበቅዕ ኣይኮነን። ንስኻስ ኣብዚ ደኣ ምሳና ኩን። እዚ ዓይነቱ ማለት ነቲ ናይ እግዚኣብሔር ዘለዓለማዊ ዝኾነ ምኽርን ፕላንን ዝጻረር ዓይነት ሓሳብ ክዛረብ ከሎ ንሪኦ። ስለዚ እዚ ዝተዛረቦ ተገሊጹሉ እምበር ብኣእምሮኡ ኣስተንቲንዎ ሓሲብዎ ናብ ሓደ ኮንክሉዥን በጺሑ ከም ዘይተዛረቦ ከዓ የርእየና ማለት እዩ። ኣምላኽ ይመስገን። ስለዚ ኣብዚ ጎይታና የሱስ ክርስቶስ ምስ ሓተቶም እቲኦም ገለን ከምትን ምስ በሉ ዘገድሶ ኩሉ ግዜ ብዛዕባ ቤቱ እዩ ክርስቶስ። ኣሜን። ኣብ ደገ እንታይ ዓይነት ነገር ኣሎ፣ እንታይ ትምህርቲ ይመሃር፣ እንታይ ዘረባ ይዝረብ ብዛዕባ ክርስቶስ ኣይኮነን ዘገድሶ ክርስቶስ። ኣብ ቤቱ ነቶም ንክርስቶስ የሱስ ንፈልጥ ኢና እንብል ሰባት ግን ብዛዕባኡ እንታይ መረዳእታ ሒዝና ኣሎና ኣዝዩ ዘገድሶ ማለት እዩ። ኣምላኽ ይመስገን። ንሱ ኸዓ ንስኻትኩም ከ መን እዩ ትብሉኒ ኣለኹም በሎም። ፕሬዘንት ተንስ፣ መን እዩ ትብሉኒ ኣለኹም? ኣት ዲስ ሞመንት ዘለኩም መረዳእታ ወይ ከላይ ፍልጠት ምስትውዓል እንታይ እዩ ኢልዎም። ኣምላኽ ይመስገን። ኣብ መንጎኦም ዝምልስ ኣይተረኽበን። ጴጥሮስ ግን ከምዚ ክብል ከሎ ንርኢ። ኣምላኽ ይመስገን። ስሞን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ንስኻ መን ኢኻ? ክርስቶስ ወዲ ህያው ኣምላኽ ኢኻ። ኣብዚ ክልቲኡ ነገር ኣጠቓሊሉ ኣምላኽ ይመስገን። እቲ ክርስቶስ ዝብል ቅቡእ ማለት እዩ። እቲ መሲሕ ኢልዎ ኣሎ። መሲሕ ይብሎ ኣብቲ ናይ ኣረማይክ። እንደገና ኣብዚ ከዓ ክራይስት ኢልዎ ኣሎ። ኣምላኽ ይመስገን። እንታይ ማለት እዩ እዚ? እቲ ቅቡእ ማለት እዩ። ኣምላኽ ይመስገን። ንስኻ እቲ ቅቡእ ኢኻ። ኣብ ዕብራውያን ምዕራፍ 1 ቁፅሪ 7ን 8ን ከባቢ ብዛዕባ ክርስቶስ ብዛዕባ ኣዱ ክዛረብ ከሎ ግና ኣታ ወደየ እንዳበለ ክዛረብ ከሎ ጽድቂ ፈተኻ ዓመፃኻ ጸላእኻ፣ ስለዚ እግዚኣብሔር ኣምላኽካ ሓለፋ ጸላእትኻ ብዘይቲ ሓጎስ ቀብኣካ ኢሉ ኣሎ። ኣምላኽ ይመስገን። ኣሜን ሃሌሉያ። ስለዚ ፍሉይ ዝኾነ ንፍሉይ ዝኾነ ዕላማ ንፍሉይ ዝኾነ ዕዮ ዝተቐደሰ ወይ ከላይ ዝተቐብአ ምዃኑ ኢና ንርኢ። ኣምላኽ ይመስገን። ርእሱ እንታይ ይገብር ነይሩ? ክርስቶስ የሱስ ነንመዓልቲ ይቕድስ ነይሩ። ዳትስ ዋይ ዓመፃ ጸላእኻ ጽድቅኻ ፈተኻ፣ ስለዚ ኸዓ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ኢሉ። ኣምላኽ ይመስገን። ኣብ ወንጌል ዮሃንስ 17 ክዛረብ ከሎ እቶም ኣብ ዓለም ዘለዉ እቶም ኣሕዋተይ መታን ርእሶም ክቕድሱሲ ነንመዓልቲ እንታይ ይገብር ኣለኹ ኢሉ? ርእሰይ ንዓኻ እቕድስ ኣለኹ ኢሉ። ክርስቶስ ርኽሰት ነይርዎ ድዩ? ሓጢኣት ነይርዎ ድዩ? እንታይ ዝብል ዘሎ? ነንግዚኡ ነቲ ናትካ ዝኸውን ዕላማ፣ ነቲ ናትካ ዝኸውን መለኮታዊ ዝኾነ ኣጀንዳ ርእሰይ እህብ ኣለኹ፣ ይቕድስ ኣለኹ እዩ ዝብል ዘሎ። ኣምላኽ ይመስገን። እቶም ካልኦት ከዓ ከምኡ ዓይነት ምቕዳስ መታን ክለምዱ ማለት እዩ። እቶም ዝፅውዖም ዘሎ፣ እቶም ዝሓርዮም ዘሎ፣ እቶም ዝቕድሶም ዘሎ እግዚኣብሔር ይመስገን። ስለዚ ክርስቶስ የሱስ ርእሱ ነንመዓልቲ እንታይ እንዳገበረ ከይድ ነይሩ? ናብ ኣምላኽ ዴዲኬት እናገበረ ከይድ ነይሩ። ኣምላኽ ይመስገን። ስለዚ እግዚኣብሔር ኣምላኽ ብዛዕባኡ ክዛረብ ከሎ ብትንቢታዊ ዝኾነ መንፈስ ኣብ ብሉይ ኪዳን ዓመፃ ጸላእኻ ኢሉ። ኣምላኽ ይመስገን። ጽድቂ ኸዓ እንታይ ገበርካ? ፈተኻ ኢሉ። ኣምላኽ ይመስገን። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። ስለዚ እቲ ክርስቶስ የሱስ፣ እቲ ክርስቶስ ዝብል ነቲ ሰብነቱ ከመልክት ከሎ ወዲ ህያው ኣምላኽ ክብል ከሎ ከዓኒ ንስኻ ወዲ ህያው ኣምላኽ ኢኻ። ብዙሕ ግዜ ጎይታና የሱስ ክርስቶስ ክፍት ኣቢሉ ኣነጽር ኣቢሉ ኣነ ክርስቶስ እየ ኣነ ኣምላኽ እየ ኣይበለን፣ ኣይኮነን ድዩ? ወዲ ኣምላኽ ምዃኑ ክዛረብ ከሎ ግን ኩሉ ግዜ ፈልጥዋ እዮም እቶም ሃዋርያት። ኣብ ሕግና ኣሎና ኢሎም። እዚ ወዲ ኣምላኽ ኢሉ ብዛዕባ ርእሱ መስኪሩ እሞ ኣብ ሕግና ኸዓ እዚ ከምዚ ዝበለ ሰብ ብሞት እዩ ዝመውት ኢሎም። ጎይታና የሱስ ክርስቶስ ስለየናይ ኢኹም፣ ስለየናይ ክፉእ ግብሪ ኢኹም ክትቀትሉኒ ትደልዩ ዘለኹም ክብሎም ከሎ እንታይ ኢሎሞ? ስለቲ ዝገበርካዮ ኩሉ ጽቡቕ ግብርኻ ኣይኮነን፣ ግናኸ ንስኻ ወዲ ኣምላኽ እየ ብምባልካን ርእስኻ ምስ ኣምላኽ እንታይ ምግባርካ ብምዕራይካን በዚ ኢና ክንቀትለካ ንደሊ ዘለና ኢሎሞ። ስለዚ እቲ ወዲ ኣምላኽ ዝብል ናይ ክርስቶስ የሱስ መለኮታዊ ዝኾነ ስሙ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ጴጥሮስ እንታይ ዝብል ዘሎ ብኻልእ ኣዘራርባ ንስኻ ክርስቶስ ወዲ ህያው ኣምላኽ ኢኻ ክብል ከሎ እቲ ቅቡእ እቲ ኣምላኽ ቀቢኡ ሰባት ዝሰደዶ ሰብ ኢኻ እዩ ዝብሎ ዘሎ። ሰብ ዝኾነ ኣምላኽ ኢኻ እዩ ዝብሎ ዘሎ። ኣምላኽ ይመስገን። ክርስቶስ ወዲ ህያው ኣምላኽ ኢኻ ኢልዎ። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ቅጽል ኣቢሉ ኣነ ኸዓ እብለካ ኣለኹ ንስኻ ጴጥሮስ ኢኻ፣ ንማሕበረይ ኣብዛ ከውሒ እዚኣ ክሃንጻ እየ፣ ደገታት ሲኦል ድማ ኣይሕይልዋን ኢሉ። ኣምላኽ ይመስገን። ኣሜን። ኣይሕይልዋን። ጀስት ከምዚ እንታይ እዩ ፕሬዘንት ኮንቲኒየስ ተንስ ዝበሃል ኣይሕይልዋን። ኣት ኤኒ ሞመንት ሲ እንታይ ኣይገብሯን እዮም? ንማሕበረይ ደገታት ሲኦል እንታይ ኣይገብሯን እዮም? ኣይሕይልዋን እዮም ኢሉ። ኣምላኽ ይመስገን። ኣብ ደገታት ሲኦል ዝምከር ምኽሪ ኣብ ቤት እግዚኣብሔር ምንም ጽልዋ የብሉን። ምኽሪ ጠንቆልቲ፣ ምኽሪ ደገምቲ ኣብ ቤት እግዚኣብሔር ምንም ጽልዋ የብሉን። እግዚኣብሔር ይመስገን። ኣሜን። ምኽንያቱ ቃል እግዚኣብሔር ይነግረና ኣሎ፣ ንማሕበረይ እንታይ ክገብራ እየ? ኣብዚ ከውሒ እዚ ክስርታ እየ፣ ደገታት ሲኦል ከኣ ኣይሕይልዋን። ጽሑፍ ክፈርስ ኣይክእልን እዩ ኣሕዋት። ሓደ ሓደ ግዜ ብጣዕሚ ምሻሎ ኣብ ውሽጠይ ዘቐንዝወኒ ሰባት ናይ ኣጋንንቲ ኣሰራርሓ ከምዚ ገይርና፣ ብናይ ኣጋንንቲ ኣሰራርሓ ከምዚ ኣፈክት ገይርና ክብሉ ከለዉ፣ ፖዚሽንካ እንድሕር ዘይወሰድካ፣ እንድሕር ደቂስካ፣ እንድሕር ባዕዚዝካ፣ ምናልባት ናይ ጸልማት ኣሰራርሓ ከዓይ ክጅምር ይኽእል ይኸውን። ቤተ ክርስቲያን እቲ ግቡእ ዝኾነ ፖዚሽን እንድሕር ወሲዳ፣ እቲ ግቡእ ዝኾነ ቦታ እንድሕር ሒዛ ግን እግዚኣብሔር ይመስገን እቲ ቃል ይነግረና ኣሎ። ኣምላኽ ይመስገን። ንማሕበረይ ኣብዚ ከውሒ እዚ ክስርታ እየ፣ ደገታት ሲኦል ከኣ እንታይ ይገብርዋ እዮም? ኣይሕይልዋን እዮም ኢሉ። ኣምላኽ ይመስገን። ኣሜን። ሃሌሉያ። ስለዚ እግዚኣብሔር ይመስገን። እቲ ቃላት እንድሕር ደኣ ኣስተውዒልናሉ፣ ንማሕበረይ ከኣ ኣብዚ ከውሒ እዚ ክስርታ እየ። ክልተ ነገር ኢና ንርኢ ዘለና ኣብዚ። እቲ ፔትራ ኤንድ ፔትሮስ ዝብል ቃላት ኣብ ቅንፍ ገይረን ኣሎ ክልቲኤን። እታ ቀዳመይቲ ንስኻ ጴጥሮስ ኢኻ ትብል እንታይ እያ ትብል ዘላ? እንታይ እያ ትብል ዘላ ንሳ? ጴጥሮስ እያ ትብል ኣይኮነን ድያ? እታ ካልኣይቲ ንማሕበረይ ኣብዛ ከውሒ እዚኣ ክስርታ እያ። እታ ከውሒ ትብል ካልኣይቲ ግና እንታይ እያ ትብል? ፔትራ እያ ትብል። መን ኣሎ ጆርዳን ከይዱ ዝፈልጥ? ጆርዳን ፔትራ ዝረኣዮ። ኦኬ፣ እግዚኣብሔር ይመስገን። ኦኬ፣ ርኢኹሞ ኣለኹም ማለት እዩ። ኣምላኽ ይመስገን። ርኢኹሞ ኣለኹም እቲ ከውሒ እንታይ ዓይነት ከውሒ ከም ዝኾነ ዘሎ? ፔትራ ተባሂሉ ኣሎ። በቲ ናይ ግሪክ ሽሙ ስቲል ይጽዋዕ ኣሎ ማለት እዩ። ኣዝዩ ሰፊሕ ዝኾነ ዝተነጽፈ ከውሒ ማለት እዩ። ስለዚ እቲ ጴጥሮስ ዝብል ንእሽቶ እምኒ ወይ ከላይ ፍንጫል ከውሒ ማለት ክኸውን ከሎ፣ እንታይ እቲ ጴጥሮስ፣ እዚ ጴጥሮስ ዝብል ስም እቲ ብሃዋርያት ዝወፀ ስም እዩ። ብጎይታና የሱስ ክርስቶስ ዘውፃሉ ስም እዩ። ምስ መፀ ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ክትስመ ኢኻ ኢልዎ። ትርጉሙ ኸዓ ክርስቶስ ኢልዎ ኣሎ። ስለዚ ኣብዚኣ ንዓኣ ኣምፂኡ ዝዛረቦ ዘሎ ኣምላኽ ይመስገን። እንታይ ኢልዎ? ንስኻ መን ኢኻ? ጴጥሮስ ኢኻ፣ ፍንጫል ከውሒ ኢልዎ። ኦረዲ ገና ክጽውዖ ከሎ ክርስቶስ የሱስ እንታይ ዓይነት ዕዮ ከም ዝዓዪ ይፈልጥ ነይሩ ማለት እዩ። ኣምላኽ ይመስገን። እንታይ ዓይነት ህይወት ከም ዝህልዎ ይፈልጥ። ህያው ዝኾነ ከውሒ ከም ዝኸውን፣ ናብቲ ህያው እምኒ ቀሪቡ ህያው ዝኾነ ከውሒ ከም ዝኸውን ፈሊጡ ኣምላኽ ይመስገን። እንታይ ኢልዎ? ንስኻ ፍንጫል ከውሒ ኢኻ ኢልዎ ኣምላኽ ይመስገን። ፍንጫል ከውሒ ሎሚ ፍትሎ ናብ ዝደለኻዮ ከተጓዓዕዞን ክትወስዶን ትኽእል ኢኻ። ከተንቀሳቕሶ ትኽእል ኢኻ፣ ክትደፍኦ ትኽእል ኢኻ፣ ክትስድዎ ትኽእል ኢኻ፣ ከተጽድፎ ትኽእል ኢኻ፣ ድሌትካ ክትገብሮ ትኽእል ኢኻ ማለት እዩ። ስቴብል ኣይኮነን፣ ጽኑዕ ኣይኮነን። ግናኸ እቲ ፔትራ ዝብል ቃል ግን ገዚፍን ሰፊሕን እንታይ ዝኾነ፣ ኣዝዩ ገዚፍ ሰፊሕ ዝኾነ፣ ምናልባት እቲ ፔትራ ዝብል ብስእሊ ኣየምጻእክዎን፣ ሶሪ። ከም ስርዓት በዓትታት ከምዚ ክስታይ እዩ፣ ኣኻውሕ፣ ሰፊሕ ዝኾነ ኣኻውሕ እዩ። ኣብኡ ብዙሕ በዓትታት ተሰሪሕሉ ኣሎ፣ ውሽጢ ውሽጢ ኮኔክት ዝኸውን፣ ወይ ከላይ ብዝተፈላለየ ስትራክቸር ከዓ ታወርስ ኣብኡ ሰሪሖም ኣሎ። ኣዝዩ ሰፊሕ ዝኾነ ዓይነት ከውሒ እዩ። ስለዚ ፔትራ ዝብሎ ዘሎ ንኸምኡ ዓይነት ከውሒ ተነጻፊ ወይ ከላይ ዘይነቓነቕ፣ ዘይንቀሳቐስ፣ ዘይነቓነቕ ተነጻፊ ኣዝዩ ዓብዪ ዝኾነ ከውሒ ማለት እዩ። እግዚኣብሔር ይመስገን። ኣሜን። መሰረትና ጥዑይ እዩ። ኣሜን። ከውሕና ብሩኽ እዩ። ኣሜን። ኣይነቓነቕን። እግዚኣብሔር ይባረኽ። ኣሜን። ዝኾነ ይኹን፣ ዝኾነ እንተኾነ ኣምላኽ ይመስገን። እንታይ ዘይከውን? ዘይነቓነቕ ከውሒ ኣሎና። እግዚኣብሔር ይመስገን። ስለዚ ኣብዚ ኤርያ እዚ እንድሕር ዳሊና ብዙሕ ኮንፊውዥን ኣሎ። ብፍላይ ናይ ካቶሊክ ቤተክርስትያን እዚ ኣጸቢቖም እዮም ዝምህሩሉ ማለት እዩ። ዝምህሩሉ ክብል ከለኹ ኢን ሰንስ ብጥዑይ መንፈሱ ዘይኮነስ በቲ ግጉይ ዝኾነ ምርዳእ ማለት እዩ። ምኽንያቱ እቲ ናይ ቤተክርስትያን ከውሒ ወይ ከላይ ቤተክርስትያን እትስረተሉ ወይ ከላይ መርሖ ሞትን ሲኦልን ሂበካ ኣለኹ ዝተባህለሉ ንጴጥሮስ ስለ ዝኾነ ኢሎም እዮም ዝኣምኑ። ንጴጥሮስ ስለ ዝኾነ እቲ መርሖን ሞትን ሲኦልን ዝተዋህቦ ካቶሊካ ናይ እቲ ሴንት ፒተር ዝብል ክስታይ ኣብ ሮም ኣለዎ። ካቶሊካ ነዚ ሃዋርያ እዚ ከም ናታ ሊዲንግ ሃዋርያ ስለ ትወስዶ ኣሎና፣ መርሖ ሞትን ሲኦልን ኣለዋ እታ ቤተ ክርስቲያን ኢሎም እዮም ዝኣምኑ፣ እታ ማሕበር ኢሎም እዮም ዝኣምኑ። ስለዚ ዋላ ንጽሑፋት እውን ሪቫይዝ ከም ድሌቶም ይገብሮ፣ ምሻሎ ብብዙሕ ነገር ኮንፊውዝድ ዝኾነ መረዳእታ ኣለዎም ኣብዚ። ግናኸ እግዚኣብሔር ይመስገን፣ እቲ ቃል ግን ዝብለና ዘሎ ንማሕበረይ ኣብዚ ከውሒ እዚ ክስርታ እየ ኢሉ ዘሎ። እቲ ከውሒ ክልቲአን ኣብቲ በኹሪ ጽሑፋት ኬድና እንድሕር ዳሪናየን ዝተፈላለያ ቨርስስ ወርድስ ተጠቒሙ ኣሎ። እታ ቀዳመይቲ ከውሒ ዝበላ ማሕበረይ ኣብዚ ከውሒ እዚ ክስርታ እየ ዝበላ እንታይ ኢልዋ ኣሎ? ፔትራ ኢልዋ ኣሎ። ጴጥሮስ ከኣ ፔትሮስ ኢልዎ ኣሎ ማለት። ስለ ዝተፈላለየ ነገር እዩ ዝዛረብ ዘለዉ። እግዚኣብሔር ይመስገን። ኣብኡ ከነስተውዕለሉ ዘለና ግን ኣነ ኸኣ እብለካ ኣለኹ ኢሉ ንማሕበረይ ኣብዛ ከውሒ እዚኣ ክሃንጻ እየ። ኣሜን። ክርስቶስ ባዕሉ እዩ ዝብል ዘሎ፣ ኣምላኽ ይመስገን። ኣሜን። ማሕበረይ ኣብዚ ከውሒ እዚ ክትህነጽ እያ ኢሉ ፓሲቭ ቮይስ ኣይተጠቕመን። ወይ ማሕበረይ ኣብዚ ከውሒ እዚ ክሃንጽዋ እዮም ኢሉ ኸኣ ንኻልእ ሰብ እንታይ ኣይገበሮን፣ እቲ ዕዮ ዴሊጌት ኣይገበሮን። መዝነት ኣይሃበን፣ ናይ ቤተ ክርስቲያን ምህናጽ ዕዮ ማለት እዩ። እግዚኣብሔር ይመስገን። እንታይ ክገብራ እየ? ኣነ ባዕለይ ይብል ኣሎ፣ ኣምላኽ ይመስገን። ኣሜን። ሃሌሉያ። ኣነ ባዕለይ ንማሕበረይ እንታይ ክገብራ እየ? ኣብዚ ከውሒ እዚ ክስርታ እየ። ኣበየናይ ከውሒ? ኣየናይ ከውሒ ይዛረብ ዘሎ? ኣቐዲሙ እንታይ ኢሉ? ጴጥሮስ ክምልስ ከሎ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ ኣሎ፣ ኣምላኽ ይመስገን። እዚ ምግላጽ እዚ ተቐቢሉ ኣሎ፣ ኣምላኽ ይመስገን። ኣብዚ ዝረኸብካዮ ምግላጽ ወይ ከላይ ኣብዚ ከውሒ እዚ እንታይ ክገብራ እየ? ንማሕበረይ ክስርታ እየ ኢሉ፣ ኣምላኽ ይመስገን። ደገታት ሲኦል ከኣ ኣይሕይልዋን። ስለዚ ዝገበርና እንተገበርና፣ ዝኣከብና ሰብ እንተኣከብና፣ ክርስቶስ እንድሕር ደኣ ሰንተር ዘይገበርናዮ፣ ክርስቶስ ንማሕበሩ ክሃንጽ ዕድል እንተ ደኣ ደይሂብናዮ ማለት እዩ። እግዚኣብሔር ይመስገን። ማሕበር እንታይ ኣይትኸውን እያ? ኣይትህነጽን እያ። ኣሜን። እዚ ብዘመንና ንሰምዖ መስራቲ ገለ ዝብል ኣስማት ኣይደኖ ካበይ ከም ዝተረኽበ ኣይፈልጥን እየ። መጽሓፍ ቅዱሳዊ ግን ኣይኮነን። እግዚኣብሔር ይመስገን። ኣሜን። ናይ ቤተ ክርስቲያኑ መስራቲ መን እዩ? ክርስቶስ የሱስ ባዕሉ እዩ። ኣሜን። ናይ ቤተ ክርስቲያኑ ሃናጺ መን እዩ? ክርስቶስ ኢየሱስ ባዕሉ እዩ። እግዚኣብሔር ይመስገን። ሃሌሉያ። ሰብ ዝሃነጻ ማሕበር ሸክ ክትገብር እያ፣ ክትፈርስ እያ። ክርስቶስ ዝሃነጻ ማሕበር ግን ኣምላኽ ይመስገን ኣብቲ ከውሒ ስለ ዝሃንጻ ንዘላለም ጸኒዓ ክትነብር እያ። ኣሜን። ሃሌሉያ። ስለዚ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ፣ ኣነ ኸኣ ንማሕበረይ ኣብዚ ከውሒ እዚ ክሃንጻ እየ ኢሉ ኣምላኽ ይመስገን። ደገታት ሲኦል ከኣ እንታይ ኣይገብርዋን? ኣይሕይልዋን ኢሉ ኣምላኽ ይመስገን። ስለዚ ክርስቶስ የሱስ ባዕሉ ዝሃንጻ፣ ባዕሉ ብዝተዘዋዋሪ ኣይኮነን፣ ባዕሉ ኣክቲቭሊ ማለት እዩ። ኣምላኽ ይመስገን። እንታይ ዝገበራ? ዝሃንጻ፣ ኣክቲቭ ቮይስ ተጠቒሙ ዘሎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን፣ ንማሕበሩ ዝሃንጽ ክርስቶስ ባዕሉ እዩ። እግዚኣብሔር ይመስገን። ስለዚ ኣብ ገለገለ ግጉይ ዝኾነ መረዳእታ ናይቲ ከውሒ ኣሎ። ክርስቶስ ንማሕበሩ ኣብ መንፈስ እግዚኣብሔር፣ ኣብቲ መንፈስ እግዚኣብሔር ንጴጥሮስ ዝገለጸሉ ሓቂ እምበር ኣብ ጴጥሮስ ኣይመስረታን። እንተዝኸውን ነይሩ ኣዝያ ተኣፋፊት ምኾን ነይራ። እንድሕር ዳሪናዮ ኣብ ወንጌል ዮሃንስ 16:22 "ርሓቕ ዲያብሎስ፣ ካባይ ርሓቕ" ክብሎ ከሎ ንርኢ። ጎይታና የሱስ ክርስቶስ ናይ ሓሳብ ሰብ እምበር ናይ ኣምላኽ ኣይትሓስብን ኢኻ ክብሎ ከሎ ንርኢ። ኣብኡ ኣብ ገላትያ እንድሕር ዳሪና እውን ተኸሲሱ ነበረ እሞ ፊት ንፊት ተቃወምክዎ ይብል። ሕጂ እንድሕር እንታይ ኢና ንብል ዘለና? እቲ ፔትራ ዝብል ኣንሼከብል፣ ዘይነቓነቕ፣ ዘይናወጽ፣ ዘይንቀሳቐስ እንድሕር ደኣ ኮይኑ፣ ናይ ጴጥሮስ ምንቅስቓስ ወይ ከላይ ናይ ጴጥሮስ ምዝባዕ ግን ንሪኦ ኣለና ማለት እዩ። ስለዚ ኣብ ጴጥሮስ ተመስሪታ ተዝኸውን እታ ማሕበር ኣዝያ ተኣፋፊት ምኾነት ነይራ። እግዚኣብሔር ይመስገን። ግናኸ ኣብቲ ጽኑዕ ከውሒ እያ ተመስሪታ። ኣሜን። ሃሌሉያ። ኢየሱስ ወዲ ኣምላኽ እዩ። ኣሜን። ስለዚ ብዘይቲ ስሩዕ መሰረት ንስኻ የሱስ ክርስቶስ ሓደ እኳ ካልእ መሰረት ክስርት ዝኽእል የልቦን ይብለና ኣብ ቀዳማይ ቆሮንጦስ 3 ክዛረብ ከሎ። እግዚኣብሔር ይመስገን። እሺ፣ ስለዚ የሱስ ክርስቶስ መን እዩ? ጴጥሮስ እታ ዝተገልጸትሉ ኢሉ። ናይ እግዚኣብሔር ሬቨሌሽን ኩሉ ግዜ ፕሮግረሲቭ እዩ። መጽሓፍ ቅዱስና ክነግረና ከሎ፣ ስፔሻሊ ኣብ ብሉይ ኪዳን ዝነበረ ምግላጻት ኢስ ፕሮግረሲቭ፣ ከምዚ ክስታይ ኣይኮነን። ኣብዚ ናይ መጨረሻ ዘመን ዘርከበና ግን እግዚኣብሔር ይመስገን ክርስቶስ ባዕሉ ስለ ዝተዛረበና፣ ኣሜን። ኩሉ ምኽሪ ኣምላኽ እንታይ ኮይኑ እዩ? ተወዲኡ ማለት እዩ። ኣምላኽ ይመስገን። ኩሉ ምኽሪ ኣምላኽ ተገሊጹ እዩ። ንዓና ዘድልየና፣ ኣብዚ ምድሪ ዘድልየና ሬቨሌሽንስ ብምሉእ እንታይ ኮይኑልና እዩ? ተገሊጹልና እዩ። እግዚኣብሔር ይመስገን። ድሕሪ ሕጂ ከም ህያው ናይ እግዚኣብሔር ቃል ኢልና ክንወስዶ እንኽእል ዓይነት ሬቨሌሽን ክመጽእ ኣይክእልን እዩ። ነንግዚኡ እንምርሓሉ፣ ነንግዚኡ ለፋጥነና፣ ከጉየና ኢሉ ዝመጽእ ምግላጻት ክመጽእ ይኽእል ይኸውን። ካብኡ ሓሊፉ ግን ዶክትሪናሊ እዚ እዩ እምነትና ኢልና ክንሕዞ እንኽእል ዓይነት ሬቨሌሽን ኣይመጽእን እዩ። እግዚኣብሔር ይመስገን። ኣሜን። ምኽንያቱ ቃል እግዚኣብሔር ብንጹር ነጊርና ኣሎ። ኣምላኽ ይመስገን። እቲ ክርስቶስ ርእሲ መኣዝኑ ዝኾነ መሰረት ሃዋርያትን ነቢያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ኸዓ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩም። ኦረዲ ኤስታብሊሽ ስለ ዝኾነ ማለት እግዚኣብሔር ይመስገን። ኣሜን። ስለዚ ኢየሱስ ክርስቶስ መን እዩ? ርኢናዮ ኣለና ኦረዲ። እቲ ኢየሱስ ክርስቶስ ዝብል እቲ ቅቡእ ብስጋ ዝመጸ ወዲ ኣምላኽ ምዃኑ ርኢናዮ ኣለና። ኣምላኽ ይመስገን። እቲ ጴጥሮስ ክዛረብ ከሎ እቲ ኢየሱስ ዝብል ኣብዚ እንድሕር ርኢናዮ ኸዓ፣ ኢየሱስ ማለት ንፈልጦ ኢና ኩላትና። እንታይ ማለት ኢየሱስ? ኢየሱስ እንታይ ማለት እዩ? ኣለኹም ዶ? እንታይ ማለት እዩ? መድሓኒ። እንታይ ኮንኩም ትፈልጡ? እግዚኣብሔር ይመስገን። ምኽንያቱ ንማርያም ክነግራ ከሎ ንሱ ንህዝቡ ካብ ሓጢኣቶም ከድሕኖም እዩ እሞ እንታይ ክትሰምዮ ኢኺ? ኢየሱስ ኢልኪ ክትሰምዮ ኢኺ ኢልዋ። እግዚኣብሔር ይመስገን። ስለዚ እቲ ኢየሱስ ዝብል ቃል መድሓኒት ማለት እዩ። ኣሜን። ፈውሲ ማለት እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይባረኽ። ክትስኡ፣ ክትድቅሱ፣ ከተብሉ ካብ ከኒና ሰለስተ ግዜ ንመዓልቲ ምውሳድ ነዚ ኢየሱስ እዚ ውሰድዎ ኢኻ። ኣሜን። ቃሉ ውሰድዎ። ኣሜን። ምስ መንፈሱ ፌሎሺፕ ይሃልኹም። እግዚኣብሔር ይመስገን። ንሱ መድሃኒት እዩ። ዘድሓነና፣ ንነፍስና ካብ ጥፍኣት ዝተበጀዋ፣ ካብ ሞት ዘውፅኣና መድሓኒት ንሱ እዩ። ኣምላኽ ይመስገን። ግናኸ ኣብ ናይ ነፍስና ምድሓን ጥራይ ዝሕጸር ኣይኮነን፣ ንስጋና እውን ኣለዎ። እግዚኣብሔር ይመስገን። ስለዚ ክርስቶስ ንሱ መን እዩ ንሕልና? ንሱ እቲ ጀማር እምነትናን ደምዳሚኣን እዩ። ኣምላኽ ይመስገን። ኣሜን። ኣጀሚሩ ዘውድእ ጎይታ እዩ። ኣሜን። ሃሌሉያ። እንታይ ኢልናዮ? ኣንሼከብል ኢልናዮ፣ ደይነቓነቕ ከውሒ ኢልናዮ። ምስ ኣምላኽ ይመስገን። ኣብዚ ከውሒ እዚ ህያው እምኒ ኾንካ መጺኻ እንድሕር ደኣ ተነዲቕካ ኣምላኽ ይመስገን። እንታይ ትኸውን ኢኻ? ኣይትነቓነቕን ኢኻ። እግዚኣብሔር ይመስገን። ስለዚ ናይ እምነትና እንታይ ኢልዋ? ጀማር እምነትናን ደምዳሚኣን ዝኾነ ክርስቶስ እንታይ ንግበር? ንጠምት ኢሉ። ኣምላኽ ይመስገን። ሃሌሉያ። ኩሉ ግዜ ዝኾነ ነገር ክመጽእ ከሎ፣ ዝደፍኣና ነገር ክመጽእ ከሎ ንክርስቶስ የሱስ ክንሓስቦ ኣሎና። ከይትሕለሉ መታን፣ ኣብ በረኻ መታን ከይትትረፉ፣ ምናልባት ንድሕሪት መታን ከይትተርፉ፣ ኩሉ ግዜ ነዚ ጀማር እምነትናን ደምዳሚኣን ዝኾነ ክርስቶስ የሱስ ክንጥምቶ ጽቡቕ እዩ። ሰብ ገላትያ ጸገም ነይርዎም። ሓደ ግዜ እዚ ክርስቶስ እዚ ኣብ ቅድሚ ኣዒንቶም ከም ስቑል ኮይኑ ተስኢሉ ነይሩ። ንሓቂ ከይትእዘዝዋ ደኣ መን ዓዘመኩም ኢሎም ኣቶ ፖይንት። ተዓዚሞም፣ ተወሲዶም፣ ካብቲ ናይ ክርስቶስ የሱስ ዝነበረ ሓቂ እናኾነ ከሎ፣ እቲ ስቑል ዝነበረ ቅድሚኦም ክርስቶስ የሱስ፣ ለይትን መዓልትን እናረኣይዎ ናብኡ ገጾም ዝምርሹ ዝነበሩ ክርስቶስ የሱስ፣ እቲ ጀማሪ መወዳእታን ዝኾነ እምነቶም ዝኾነ ክርስቶስ የሱስ ብግብሪ እንታይ ገይሮሞ? ተኪኦሞ ማለት እዩ። ጀስት ገለ ጽቡቕ ክንገብር ኣለና ዝብል ዓይነት ናብኡ ገጾም ክኸዱ ከለዉ ንርኢ። ስለዚ እግዚኣብሔር ይመስገን፣ እቲ ጀማሪ እምነትና ንሱ እዩ፣ እቲ ከውሒ መሰረት። ኣሜን። ንሱ እቲ እምኒ ኩርናዕ ንሱ እዩ። ኣሜን። ስለዚ እግዚኣብሔር ይመስገን። ኣብ ማቴዎስ 21:42 ክዛረብ ከሎ፣ እቲ ነደቕቲ ዝነዓቕዎ እሞ ርእሲ መኣዝን ዝኾነ ክቡር እምኒ ኢሉ ተዛሪቡ ኣሎ ብዛዕባ ርእሱ ጎይታና የሱስ ክርስቶስ። እቲ ነደቕቲ ዝነዓቕዎ እንታይ ዝኾነ? ክቡር ዝኾነ እምኒ፣ እምኒ መንሳተቲ፣ እምኒ መንደርሃጺ ኢሉ ይዛረቦ። እቲ እምኒ እዚ እንተወደቕካዮ ዝሰብረካ፣ እንተወደቐካ ዝጭፍልቐካ እምኒ ምዃኑ ኣብኡ ብንጹር ነጊሩ ኣሎ። ኣብዚ እምኒ እዚ እንድሕር ደኣ ግቡእ መረዳእታ እንድሕር ደይብልካ ኮይኑ፣ ኣብኡ ሰንደልደል ክትብል እንድሕር ደኣ ትጅምር ኮንካ፣ ኣይክትቀውምን ኢኻ ማለት እዩ። ናይ ዘለኣለም ከውሒ ስለ ዝኾነ እግዚኣብሔር ይመስገን። እቲ ህያው እምኒ ንሱ እዩ፣ እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን፣ እቲ ነደቕቲ ዝነዓቕዎ እሞ ርእሲ መኣዝን ዝኾነ እምኒ ጎይታና የሱስ ክርስቶስ ኣብቲ መስቀል ክስቀል ከሎሲ፣ ከምቲ ገጾም ዘበልብሉ ዘብህገና ትርኢት ኣይነበሮን ኢሉ። ብሕማም ልዱይ፣ በዓል ስቓይ ብሕማም ልዱይ። ግናኸ እግዚኣብሔር ይመስገን፣ ብትንሳኤኡ ግን እቲ ግሎሪየስ ዝኾነ ክርስቶስ ክንሪኦ ከለና፣ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ንኣዒንትና ኸኣ እንታይ እዩ? ግሩም እዩ። ኣምላኽ ይመስገን። ኣሜን። ግሩም እዩ ዝተባህለስ ጎይታና የሱስ ክርስቶስ ኣብዚ ምድሪ ክመላለስ ከሎ ኣይኮነን። እግዚኣብሔር ይመስገን። ነደቕቲ ንዒቖም ከም ምስ ኣወገድዎ ንሱ ግን ርእሲ መኣዝን ኮይኑ ወፂኡ። እግዚኣብሔር ይመስገን። ኣሜን። ስለዚ እቲ ኣብ ራእይ ዮሃንስ እንሪኦ ግሎሪየስ ዝኾነ የሱስ፣ እቲ ክቡር ኢየሱስ ንሱ እግዚኣብሔር ይመስገን። እቲ ነደቕቲ ዝነዓቕዎ መወዳእቱ ግን ርእሲ መኣዝን ዝኾነ ክቡር እምኒ እግዚኣብሔር ይመስገን። ኣሜን። ገንሸል ኣምላኽ ምስቲ ናይ ምብጃው ስራሕ ኣመልኪቱ ክዛረብ ከሎ ዮሃንስ ብዛዕባ ጎይታና የሱስ ክርስቶስ ክምስክር ከሎ እንሆ ንኹሉ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ። ኣምላኽ ይመስገን። ጥራይ እቲ ናይ ምብጃው ስራሕ ደይኮነ፣ ኢቭን እቲ ዘርኣዮ ባህርያት እንድሕር ዳሪና ጎይታና የሱስ ክርስቶስ ኣብ ቅድሚ መቐዝታ ስቕ ከም ትብል ኣፉ ኣይከፈተን ይብለና። ኣምላኽ ይመስገን። ከምዚ ዓይነት ኮይኑ እቲ ክቡር ዝኾነ መስዋእቲ ከም ዝተሰዋእልና ቃል እግዚኣብሔር ይነግረና። እግዚኣብሔር ይመስገን። ስለዚ በዚ ዝተሰውኦ መስዋእቲ ግና ንሱ እንታይ ኮይኑ? ራእሲ ህይወት ኮይኑ። ኣሜን። ራእሲ ህይወት፣ ራእሲ ህይወት ተማለት እዩ። ቺፍ ወይ ከላይ ፕሪንስ ኦፍ ላይፍ ይብሎ። እግዚኣብሔር ይመስገን። ጎይታና የሱስ ክርስቶስ ነቲ ራእሲ ህይወት ንስኻትኩም እንታይ ገበርኩሞ ኢሉ? ሰቐልኩሞ። መንፈስ ቅዱስ ምስ ወረደ ትብዓት ምስ መልኡ እግዚኣብሔር ይመስገን ብዛዕባ ክርስቶስ ኣጸቢቖም እዮም ክዛረቡ ጀሚሮም። ኣምላኽ ይመስገን። ንስኻትኩም ዝሰቐልኩሞ ክርስቶስ ንሱ ትርጉም ክርስቶስ ርጉም እዮም ዝብልዎ ነይሮም እስራኤላውያን። እቲ ዝመጽእ ብስም እግዚኣብሔር ዝመጽእ ብሩኽ ብሕጂ ክመጽእ እዩ፣ እዚ ርጉም ክርስቶስ ኢሎም ሰቒሎሞ። መጽሓፍ ቅዱስ ክነግረና ከሎ ኸዓ ሓጢኣት ዘይገበረ ክነሱ ኣብ ክንዳና ሓጢኣት ከም ዝኾነ፣ መርገም ዘይብሉ ክነሱ ኣብ ክንዳና መስቀል መርገም ከም ዝኾነ ይነግረና። እግዚኣብሔር ይመስገን። ግናኸ ሃዋርያት ካብ ምዉታት ተንሲኡ ምስ ተገልጸሎም ኣምላኽ ይመስገን ነቲ ራእሲ ህይወት ንስኻትኩም እንታይ ገበርኩሞ? ሰቐልኩሞ። ብኡ ክንድሕነሉ እንኽእል ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። እስቲ ስሙ ኸዓ ነዚ ትሪእዎ ዘለኹም ሰብኣይ እንታይ ገበረቶ? ኣድሓነቶ። ከም ትሪእዎ ዘለኹም ከዓ ብጥዕና ክመላለስ፣ እቲ ብስሙ ምእማን ከዓ ጥዕና ሃበቶ ክብሉ ከለዉ ንርኢ። ኣምላኽ ይመስገን ነቲ ዕድሚኡ ሙሉእ ለሚሱ ዝነበረ። ስለዚ እግዚኣብሔር ይመስገን ናይ ህይወት ናይ ህይወት እንታይ ኢልዎ እሱ? ራእሲ ኢልዎ። ኣምላኽ ይመስገን። ፕሪንስ ኦፍ ላይፍ ኢልዎ። ኣምላኽ ይመስገን። ኣብ ምዕራፍ 5 ሮሜ ክዛረብ ከሎ ከምቲ ሓጢኣት ብሓደ ሰብ ዝኣተወ ብክርስቶስ የሱስ ኣቢሉ ከዓ ጽድቂ ከም ዝኣተወ ይነግረና። እግዚኣብሔር ይመስገን። ኣሜን። ብክርስቶስ የሱስ ኣቢሉ እንታይ ኣትዩ? ጽድቂ ኣትዩ። ኣምላኽ ይመስገን። ስለዚ እዛ ህይወት እዚኣ ዝዛረብ ዘሎ እንታይ ዓይነት ህይወት እያ? እታ ኣምላኻዊት ዝኾነት ህይወት ንሰብ ካብ ሞት ናብ ህይወት ከተሰጋግሮ ትኽእል፣ ካብ ጸልማት ናብ ብርሃን፣ ካብ ግዛት ጸልማት ናብ መንግስቲ ፍቁር ወዱ የሱስ ክርስቶስ ከተሰጋግሮ ትኽእል ዓይነት ህይወት እያ። እታ ጎይታና የሱስ ክርስቶስ ኣቦ ብርእሱ ህይወት ከም ዘላቶ፣ ከምኡ ኸዓ ንወዲ ሰብ ብርእሱ ህይወት ክትህልዎስ ሃቦ ዝተባህለትሉ ናይ ኣምላኻዊ ህይወት እያ። ኣምላኽ ይመስገን። ስለዚ እዛ ህይወት እዚኣ ዝተኻፈለ ዘበለ ኩሉ ኸዓ እንታይ ኢልዎ ኣብ ቃል እግዚኣብሔር ካብ 16 ከንብብ እየ፣ ካብ 15 ጀሚረ ዋላ ክንበይ። ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ፣ እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ኣዝዮም ብዙሕ ክገዝኡ እዮም ይብል። ኣምላኽ ይመስገን። ሞት ብሰሪ ሓደ ሰብኣይ ንብዙሕ ኣበሳ ምኽንያት ብዙሕ ሓጢኣት ኮይኑ ማለት እዩ። እታ ሓንቲ ግብሪ ጽድቂ ግን ኣምላኽ ይመስገን፣ እታ ናይ ክርስቶስ የሱስ ዝተገብረት ግብሪ ጽድቂ ግና በዚ ኸኣ ካብ ብዙሕ ኣበሳ ንምጽዳቕ ከም ዝመጸ፣ እቶም ትርፊ ጸጋን ውህበት ጽድቅን ዝተቐበሉ ኸኣ ኣብ ህይወት ኣዝዮም ብዙሕ እንታይ ክገብሩ እዮም? ክገዝኡ እዮም። ምኽንያቱ እቲ ራእሲ ህይወት ኣብ ህይወቶም ይገዝእ ስለ ዘሎ እግዚኣብሔር ይመስገን። ኣሜን። እቲ ራእሲ ህይወት ኣብ ህይወትና ኣሎ ድዩ? ኣሎ ድዩ ህይወትና? እግዚኣብሔር ይመስገን። ስለዚ ናይ ክርስቶስ ህይወት ኣብ ህይወትና ክገዝእ ከሎ ኣምላኽ ይመስገን እንታይ ኢና ንኸውን? ብህይወት እንታይ ትብል ኣላ? ብህይወት ኣዝዮም ብዙሕ ክገዝኡ እዮም ኢሉ። ኣምላኽ ይመስገን። የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም። ብመን? ብክርስቶስ ኢየሱስ። ስለዚ እቲ ራእሲ ህይወት ክርስቶስ ኢየሱስ። እዩ። ኣሜን። እግዚኣብሔር ይመስገን። ቀጺሉ እንድሕር ርኢናዮ፣ ክርስቶስ የሱስ እንታይ ኢልዎ ኣሎ? ናይ ምእማንና ሃዋርያን ሊቀ ካህንን ኢልዎ። ኣምላኽ ይመስገን። ኣሜን። ንሱ መን እዩ? ሃዋርያ እዩ፣ ሊቀ ካህን ከኣ እዩ። ንሱ ክርስቶስ ኩሉ እዩ። ኣምላኽ ይመስገን። ኣሜን። መምህር ኢሎሞ ኣለዉ፣ ሃዋርያ ኢሎሞ ኣለዉ፣ ሊቀ ካህን ኢሎሞ ኣለዉ። ብብዙሕ መንገዲ ተገሊጹ ኣሎ። እግዚኣብሔር ይመስገን። ኣብዚ ክዛረብ ከሎ ኸኣ ስለዚ ኸኣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ብዘላ ቤት እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ። እንታይ ዝኾነ የሱስ ክርስቶስ ዝብሎ ኣሎ? ናብቲ ሸሞ እሙን ዝኾነ ናይ ምእማንናን ሃዋርያን ዝኾነ የሱስ ክርስቶስ ኣይግበሩ፣ ኣቕልቡ። የወዳድር እዩ ብዛዕባ ክርስቶስን ብዛዕባ ሙሴ። ብዛዕባ ሙሴ ትሕት ኢሉ ክዛረብ ከሎ እንድሕር ዳሪናዮ፣ ሙሴ ኣብቲ ቤት ከም እሙን ኣገልጋሊ ከም ዝነበረ፣ ግናኸ ቤት ዘበለት ሰራሒኣ ኣለዋ፣ እቲ ንኹሉ ዘዳለወ ግና እግዚኣብሔር ኢሉ። ስለዚ ሙሴ ከም ባርያ ኣብ ቤት ወይ ከላይ ከም ግዙእ ኣብ ቤት ከም ዝነበረ ይነግረና። እዚ ክርስቶስ የሱስ እቲ ወዲ ህያው ኣምላኽ ግን ኣምላኽ ይመስገን ኣብቲ ቤት ከም ምንታይ ኢልዎ? ከም ውሉድ እዩ ኢልዎ። ኣምላኽ ይመስገን። ኣሜን። ስለዚ ከም ባርያ ኮይኑ ዘይኮነ እሙን ዝኾነ ወይ ከላይ ከም ሓደ ካስቶድያን ኮይኑ ዘይኮነስ ከም ወናኒ ዋንነት ብዘለዎ መንገዲ ኣምላኽ ይመስገን። ዳትስ ዋይ እዩ ማሕበረይ። ንምንታይ ኢሉ? ንማሕበረይ ኢሉ ኣምላኽ ይመስገን። ኣሜን። ምኽንያቱ ቤቱ ንሕና ኢና ኢሉ። ነዛ እሙን ተስፋና እዚኣ ኣጽኒዕና ንሕና እንታይ ኢና? ቤቱ ንሕና ኢና ኢሉ ኣሎ ኣምላኽ ይመስገን። ስለዚ ናይ ዋንነት ብዘለዎ መንገዲ ናይ ምእማንና ሃዋርያን ሊቀ ካህንን ዝኾነ ጎይታና የሱስ ክርስቶስ ኢልዎ ኣሎ ኣምላኽ ይመስገን። እንታይ እዩ ናይ ምእማንናን ሃዋርያን ሊቀ ካህንን? ኣብ ዕብራውያን ምዕራፍ 11፣ ኣብ ምዕራፍ 10 ክዛረብ ከሎ፣ ስለዚ ኸኣ ኢሉ፣ በቲ መጋረጃ ማለት ብደሙ ብስግኡ ዝቐደሰልና ሓድሽን ህያውን መንገዲ ናብ ኣምላኽ ንምእታው፣ ናብቲ መቕደስ ንምእታው ደገ ካብ ተኸፍተልና ኢሉ ኣምላኽ ይመስገን። ብኡ እዛ ክብርትን ዓባይን ተስፋ ዝረኸብና ኢሉ ኣምላኽ ይመስገን። ኣሜን። እንታይ ገይሩ እዩ ዝብለና ዘሎ እቲ ቃል? ብስግኡ ማለት እቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መንገዲ እዩ። ናበይ ንምእታው ኣሎና? ናብቲ ቤተ መቕደስ ንምእታው ትብዓት ኣሎና። ናብቲ ቅድስተ ቅዱሳን፣ ናብቲ ናይ እግዚኣብሔር ህልውና ዘለዎ ቦታ ክንኣቱ እንታይ ኣሎና እዩ ዝብል ዘሎ? ትብዓት ኣሎና ኢሉ ኣምላኽ ይመስገን። ጎይታና የሱስ ክርስቶስ ኣብ መስቀል ክመውት ከሎ ስግኡ ክትርተር ከሎ ማለት እዩ። ኣምላኽ ይመስገን። መጋረጃ ቤተ መቕደስ ካብ ላዕሊ ስጋብ ምድሪ እንታይ ኮይኑ እዩ ዝብለና ቃል እግዚኣብሔር? ተተርተረ እዩ ዝብለና። ኣምላኽ ይመስገን። ኣሜን። ስለዚ ሎሚ ብቕሉዕ ገጽ ንእግዚኣብሔር ክንሪኦ ተዋሂቡ ነቲ ክብሪ ጎይታ ወይ ከላይ ናብቲ ናይ እግዚኣብሔር ህልውና ምእታው ዕድል ተዋሂብና ኣሎ። እግዚኣብሔር ይመስገን። ብስግኡ ዝቐደሰልና ሓድሽን ህያውን መንገዲ ኢሉ ኣምላኽ ይመስገን። ስለዚ ኢሉ ስጋና፣ ልብና ካብ ክፉእ ሕልና ተነጺጉ፣ ስጋና ብጽሩይ ማይ ተነጺጉ፣ ምሉእ ብተረዳእናያ እምነት እንታይ ንግበር? ንቕረብ ኢሉ ኣምላኽ ይመስገን። እቲ ተስፋ ዝሃበና እሙን እዩ እሞ፣ ንሕና ኸኣ ነዛ እምንቶ ተስፋና እንታይ ንግበራ? ኣጽኒዕና ንሓዛ። ብኻልእ ኣዘራርባ እንታይ እዩ? ንተኣመኖ እዩ ዝብል ዘሎ። እግዚኣብሔር ይመስገን። እቲ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና ኢሉ ኣሎ ኣብኡ ኣምላኽ ይመስገን። እንታይ ኣሎና? ኣብ ቤት ኣምላኽ እውን እንታይ ኣሎና? ዓብዪ ካህን ካብ ዝህልወና። እቲ ካህን ዝብል ወይ ከላይ እቲ ናይ ክህንነት ስራሕ ምስቲ ናይ ጎይታና የሱስ ክርስቶስ ናይ ምምላድ ስራሕ ወይ ከላይ ይረኣየልና ኣሎ ዝብል ስራሕ ዝተተሓሓዘ እዩ። ብፍላይ ኣብዚ ናይ ኦርቶዶክስ ኣመንቲ ክንረኽቦም ከለና ነቲ ማርያም እያ ተማልድ ዝብል ፖይንት ንምህናጽ ጎይታና የሱስ ክርስቶስ ኣየማልድን እዩ ድብል ከኣ በቲ ሓደ ሳይድ ከኣ ንምህናጽ ነዚ ክልቲኡ ክሃንጽዎ ስለ ዝደልዩ እዚ ናይ ጎይታና የሱስ ክርስቶስ ናይ ክህንነት ናይ ምእማንና ሃዋርያን ሊቀ ካህናትን ተባሂሉ ዘሎ እቲ ናይ ክህንነት ኣገልግሎቱ ቶታሊ ዲናይ ክገብርዎ ከለዉ ነዚ ዲናይ ንምግባር ከኣ ኢቭን ኣብቲ ናይ ስላሴ ዘለዎ መረዳእታ እንዳተጠማዘዘ ክኸይድ ከሎ ኢና ንሪኦ። ንጹር ዝኾነ መረዳእታ እዩ ነይሩ ኣብ ስላሴ ናይ ኦርቶዶክስ ትምህርቲ። እዞም ሓደሽቲ ሃለቃታት ሎሚ መጽሓፍ ቅዱስ ዲፈንድ ንምግባር ንዓና ኢሎም ዘንብብዎ ሃለቃታት ክትረኽቦም ከለኻ ግና ንሱ ክርስቶስ ኣቦ እንድዩ፣ ናብ መን እዩ ክጽልየልና፣ ናብ መን እዩ ክማልደልና ይብሉኻ ማለት እዩ። መጽሓፍ ቅዱስ ግን ይነግረና እዩ። ትሪን ጋድ ኢና ንኣምን፣ ኣምላኽ ይመስገን። ኣሜን። ሓደ ኣምላኽ ብሰለስተ ኣካል ዝግለጽ ማለት እግዚኣብሔር ይመስገን። ስለዚ እግዚኣብሔር ኣቦን እግዚኣብሔር ወልድን ኣብ ነሓድሕዶም ምብህሃል ኣለዎም እዩ። ከምቲ ዝርድኦም ከይከውን ይኽእል እዩ፣ እቲ ምልምላድ ኢሎሞ ዘለዉ። ክርስቶስ የሱስ ደው ኢሉ ምእንታና ከምዚ ጉንብስ ቅንዕ እንዳበለ ይልምነልና፣ ይሰግደልና፣ ወይ ከላይ ነልኒ መዓልቲ ናብ እግዚኣብሔር ፐቲሽን፣ ሪኩዌስት የቕርብ ማለት ኣይኮነን። እቲ ይማልደልና ዝብል፣ ይረኣየልና ዝብል እውን ኣሎ። እንደገና ኣክሰስ ከም ዝሃበና እውን የስምዕ እዩ ማለት እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ግዜ የብለይን ኣብኡ ብዙሕ ክዛረብ፣ ግናኸ ከምቲ ዝርድኦ እውን ስለ ዘይኮነ ማለት ልክዕ ከምዚ ሰብ ኮይኑ ከም ዝማልድ ዓይነት ኣብ ቅድሚ እግዚኣብሔር ለይትን መዓልትን ዝማልድ ዘሎ ዓይነት ገይሮም ስለ ዝወስድዎ ይሽገሩ ማለት ነቲ ኮንሰፕት ንምቕባል። ስለዚ መጽሓፍ ቅዱስ ግን ይነግረና ኣሎ ብንጹር፣ ንሱ ናይ ምእማንና ሓዋርያን ሊቀ ካህንን እዩ። ኣሜን ሃሌሉያ። ኢየሱስ ወዲ ኣምላኽ እዩ። እዚ ምስቲ ደይሊ ላይፍና ብዝተሓሓዝ መንገዲ እየ ኢየሱስ ክርስቶስ መን እዩ ዝብል እቲ ኣምላኽነቱ ገለገለ ከስምር ደልየ ኣይኮንኩን፣ ግን ምስቲ ናይ ምድሓንና ብዝተሓሓዝ መንገዲ ክራይስት ሰንተር ኮይንና ክንከይድ ዘኽእለና ዓይነት ኣገላልጻ መታን ክንሕዝ ኢለ እግዚኣብሔር ይመስገን። እንደገና መጽሓፍ ቅዱስና ክነግረና ከሎ ብዛዕባ ክርስቶስ ክዛረብ ከሎ ኣብ ቆሎሴ 1:27 ንሱ ክርስቶስ ኣባኻትኩም ንሱ እንታይ ኢሉ? ተስፋ ክብሪ ኢልዋ። ኣምላኽ ይመስገን። ኣሜን። ናይ ክብሪ ተስፋ እግዚኣብሔር ይመስገን። መጽሓፍ ቅዱስና ክዛረበና ከሎ ኣምላኽና ኣምላኽ ክብሪ ይብሎ። ኣምላኽ ክብሪ ኸዓ ተገልጸሉ፣ ንሙሴ ተገልጸሉ ኢሉ ኣምላኽ ይመስገን። ኣምላኽ ክብሪ እንታይ ገይሩ? ተገልጸሉ ይብለና እግዚኣብሔር ይባረክ። ስለዚ ናይ ክብሪ ኣምላኽ ምዃኑ ንሰባት ነቶም ውሉድ ናብ ክብሪ እናእተዎም ይብለና እግዚኣብሔር ይመስገን። ናይ ክብሪ ኣምላኽ እዩ እግዚኣብሔር ይመስገን። ኣብ ሮሜ 15 ክዛረብ ከሎ ኸዓ ብተስፋ ኣምላኽ ኣዚና ክንህፍትም ከም ዘለና፣ እንደገና እቲ ናይ ተስፋ ኣምላኽ ተስፋታት ዘበለ ብእምነት ይምላእኩም ኢልና ኣሎ ኣምላኽ ይመስገን። መታን ብሰላም ብህድኣትን ብሓጎስን መታን ክንነብር ብእምነት ዘበለ ተስፋ ኣምላኽ እንታይ ይግበርኩም ኢሉ ኣሎ? ይምላእኩም ኢሉና ኣሎ እግዚኣብሔር ይመስገን። ስለዚ እሱ ክርስቶስ የሱስ ኣባና እንታይ እዩ ዝብለና ዘሎ ቃል እግዚኣብሔር? ተስፋ ክብሪ እዩ ይብለና ኣምላኽ ይመስገን። ኣሜን። ግሎሪየስ ዝኾነ ተስፋ ጽበየና ዘሎ ዝተባረኸ ተስፋ ዘሎና ህዝቢ ኢና ኣምላኽ ይመስገን። ኣብቲ ናይ መወዳእታ ገጸይ ክኸይድ እየ። ንክርስቶስ የሱስ እንታይ ኢልዎ ኣሎ? ጎይታ ክብሪ ኢኻ ኢልዎ። ኣሜን። ቀዳማይ ቆሮንቶስ ምዕራፍ 2 ክነንባ ኢና እታ ጥቕሲ። ኣብዚ ቀዳማይ ቆሮንቶስ ምዕራፍ 2 ቁጽሪ 8። እምበኣርከ ካብ 6 ጀሚረ ኾንበ፣ እምበኣርከ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘሎና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና ኢሉ። ድሕሪኡ፣ ካብ ገዛእቲ እዛ ዓለም እዚኣ ኸ ሓደ እኳ ነዚ ጥበብ እዚ ኣይፈለጦን፣ እንተዝፈልጥዎስ ንጎይታ ክብሪ ኣይምሰቀልዎን ነይሮም ኢሉ። እግዚኣብሔር ይመስገን። ብዛዕባ እቲ ናይ ጎይታና የሱስ ክርስቶስ ምስጢር ጥበብ ኢና ንዛረብ ዘለና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና ኢሉ ኣምላኽ ይመስገን። ስለዚ እቲ እግዚኣብሔር ንቤቱ ዝገለጾ ምስጢር፣ እቲ እግዚኣብሔር ብክርስቶስ ኣቢሉ ንቤቱ ዝገለጾ ምስጢር እንታይ እዩ ዝብሎ ዘሎ? ዓቢ ምስጢር እዩ። ገዛእቲ እዛ ዓለም እዚኣ ዝበጽሖ ኣይኮነን። እቶም ዝወደቑ፣ እቶም ዝሓልፉ መናፍስቲ እከይ ዝበጽሕዎ ዓይነት ፍልጠት ኣይኮነን፣ ወይ ከኣ ጥበብ ናይዛ ዓለም እዚኣ ኣይኮነን። መጽሓፍ ቅዱስና ክነግረና ከሎ ክልተ ዓይነት ጥበብ ኣሎ ኢሉ ኣብ ያዕቆብ። እዚ ሳልሳይ ጥበብ ግን ናይ እንታይ ዓይነት ጥበብ ኣሎ? ናይ እዞም ዝወድቁ ወይ ከላይ ገዛእቲ እዛ ዓለም እዚኣ ወይ ከላይ ናይቶም እኩያት መናፍስቲ ዓይነት ጥበብ ኣሎ ማለት እዩ። ስለዚ እቲ ዝተዋህበና ጥበብ ካብቲ ናይ ስጋ ጥበብ ጥራይ ኣይኮነን ሕልፍ ዝብል። ስጋዊ ጥበብ ኢልዎ፣ ሰይጣናዊት እያ፣ ምድራዊት እያ፣ ብብዙሕ ነገር ገሊጽዋ ኣሎ። ጥራይ ካብኡ ዝልዕል ዘይኮነስ እግዚኣብሔር ይመስገን ልዕሊ እቲ ናይቶም ውዱቓት መናፍስቲ እከይ ዝገብርዎ ዓይነት ጥበብ እውን ልዕሊኡ ዝኸይድ ምዃኑ ይነግር ኣሎ። That's why እንታይ ይኸውን ከም ዘሎ ስለ ዘይፈለጡ እዮም ንጎይታ ክብሪ እንታይ ገይሮሞ እዩ ዝብል ዘሎ? ሰቒሎሞ እዩ ዝብል ዘሎ። ጎይታና የሱስ ክርስቶስ ኣብ ወንጌል ዮሃንስ 12 ክዛረብ ከሎ፣ ኣነ ልዕል ምስ በልኩ ኢሉ ንኹሉ እንታይ ክገብሮ ኢሉ? ናባይ ክስሕቦ ኢሉ። ኣምላኽ ይመስገን። ኣሜን። እታ ልዕል ምስ በልኩ ዝብል ዘላ ምስ ተንሳእኩ፣ ኣሰንድ ምስ ገበርኩ ኣይኮነን ዝዛረብ ዘሎ። ኣብ መስቀል ክስቀል ብኸመይ ትሕት ኢሉ እንታይ ኣሎ? ብኸመይ ኣማውታ ከም ዝመውት ከመልክት ከሎ ዝተዛረበ ቃል ምዃኑ ይነግረና እዩ። ከይድኩም ራእይዎም ምዕራፍ 12 ወንጌል ዮሃንስ። ስለዚ እንታይ ዝብል ዘሎ? ኣነ ልዕል ምስ በልኩ ኩሉ ናባይ እንታይ ክገብሮ እየ? ክስሕቦ እየ ኢሉ። ኣምላኽ ይመስገን። ብግሉጽ እንታይ ገይርዎ እዩ? ዲክሌር ገይርዎ እዩ ጎይታና የሱስ ክርስቶስ። ናይ ጎይታና የሱስ ክርስቶስ ስቕለት ንዓና ክብረትና ምዃኑ መጽሓፍ ቅዱስ ነጊርና ኣሎ። እግዚኣብሔር ይመስገን። ሰይጣን ግን ሞት ኣጽኒዑ ዝሕዞ መሲልዎ እንታይ ክገብር ከሎ ኢና ንርኢ? ነቶም ኩሎም ኣብቲ ሽዑ ዝነበሩ ናቱ ልኡኻት ማለት እዩ፣ ከም ድሌቱ ዝድርኾም ዝዝውሮም ሰባት ኣለዓዒልዎም፣ ኣነዓዒልዎም ማለት እዩ። ሞብ ኣለዓዒሉ ማለት እዩ። ስቐሎ፣ ስቐሎ፣ ስቐሎ ኢሎም ንክርስቶስ የሱስ እንታይ ገይሮሞ? ሰቒሎሞ። ኣይፈለጠን እምበር ሰይጣን እንታይ ይገብር ነይሩ? ጥፍኣቱ የቀላጥፍ ነይሩ። That's why ሕጂ እዚ ነዚ ጥበብ እዚ ዝፈልጡ ነይሮም እንተዝኾኑ ነይሮምሲ ንጎይታ ክብሪ እንታይ ምገበሮ ነይሩ? ኣይምሰቐልዎን ነይሮም። እግዚኣብሔር ይመስገን። ኣሜን። እዚ ጎይታ ክብሪ ግን እግዚኣብሔር ይመስገን ንዓና መታን ናብ ክብሪ ክስሕበና ክስቀል ነይሩ። ኣሜን። ናይ እግዚኣብሔር ዕላማ ነይሩ፣ ናይ እግዚኣብሔር ኣጀንዳ ነይሩ፣ ናይ እግዚኣብሔር ሓሳብ ነይሩ። ክርስቶስ የሱስ ነዚ እየ ዝመጻእኹ ኢሉ። እቲ ስቐሎ ዝብል ናይ እግዚኣብሔር ሓሳብ እዩ። ዋላ ብናይ ሰይጣን መንፈስ ሞቲቬት ኮይኖም ይግበርዎ እምበር ኣይትስቀሎ ተዝብሉ ነይሮም ናይ እግዚኣብሔር ሓሳብ ኣይኮነን ነይሩ። ምኽንያቱ ጎይታና የሱስ ክርስቶስ ንጴጥሮስ ይባርሃካ በላ ምስ በሎ ረሓቕ ሰይጣን ዝበሎ ነዚኣ እዩ። ረሓቕ ሰይጣን ናይ ሰብ እምበር ኣስተውዕላ እንታይ ኢሎ? ናይ ሰይጣን ኣይኮነን ኢልዎ። ሰይጣን ናይ እግዚኣብሔር ምኽሪ ኣይፈልጥን እዩ። ናይ እግዚኣብሔር ኣጀንዳ ኣይፈልጥን እዩ። ስለ ዘይፈልጥ እንታይ ዝብል ነይሩ ሰይጣን? ንስቀሎ፣ ሓደ መዓልቲ ብሞት ኣቢለ እንታይ ክገብሮ እየ? ነዚ ሰብኣይ እዚ ክሕዞ እየ ዝብል ነይሩ። That's why ናይ ሰይጣን ትሓስብ ዘይበሎ ሓሳብ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢሉ። ሓሳብ ሰብ ነይሩ፣ ሓልዮት ዝመስል ነገር፣ ድንጋጽ ዝመስል ነገር ማለት እዩ። ካብቲ ንሰባት ናብ ክብሪ ዘውጽእ ነገር ዘትርፍ ዓይነት ሓሳብ ከም ዝነበረ ይነግረና። ስለዚ እግዚኣብሔር ይመስገን ነዚ ጎይታ እዚ ጎይታ ክብሪ ኢሉ ኣምላኽ ይመስገን። ንጎይታ ክብሪ እንታይ ምገበሮ? ኣይምሰቐልዎን ነይሮም ኢሉ እግዚኣብሔር ይመስገን። ስለዚ እግዚኣብሔር ይመስገን ክርስቶስ ኣብ መስቀል ብምስቃሉ ናብ ክብሪ ስሒብና። ኣሜን። ልዕል ምስ በልኩ ንኹሉ ናባይ ክስሕቦ እየ። እግዚኣብሔር ይመስገን። ነቶም ውሉድ ናብ ክብሪ እናእተዎም እዩ። ንሱ በኹሪ ኮይኑ ነቶም ውሉድ ናብ ክብሪ ዘእቱ ጎይታ ክብሪ እግዚኣብሔር ይመስገን። እንደገና ክርስቶስ ወዲ ህያው ኣምላኽ እዩ ኦረዲ ኢልና ኢና። እግዚኣብሔር ይመስገን። ክርስቶስ ዝብል ቅቡእ ኢልና ኣምላኽ ይመስገን። ወዲ ህያው ኣምላኽ ኢልካ ኣምላኽነቱ እዩ ዘመልክተና። ስለዚ እቲ ንምድሓንና ዝተሰደ ኣምላኽ ዓመፃ ስለ ዝጸልአ፣ ጽድቅኻ ስለ ዝፈተወ፣ ሓለፋ ኩሎም ክብል ከሎ ከም ሰብ እዩ ዝዛረብ ዘሎ። ሓለፋ ብጾትካ ብዘይቲ ሓጎስ ኣይገበረካ፣ ቀብኣካ ኢሉ ኣምላኽ ይመስገን። ካብ ኣንስቲ ካብ ዝተወልዱ ዘበሉ ኩላቶም ከም ዮሃንስ መጥምቕ እንታይ ዝገብር የለን ኢልዎ፣ ዝዓቢ የለን። ካብኡ ዝንእስ ግና ክዓቢ ኢሉ ኣምላኽ ይመስገን። ብክልተ መልክዕ ዘርእየና፣ ሓደ ህይወት ሃምብል፣ ህይወት ትሑት እዩ ነይሩ ዮሃንስ መጥምቕ። ትሑት ስለ ዝነበረ ካብኡ ትሕት ዝብል ሰብ ካብኡ ክዓቢ ክእል እዩ ማለት እዩ። ብኻልእ ዳይሬክትሊ ግን ዝዛረቡ ዘሎ ጎይታና የሱስ ክርስቶስ ካብኡ ዝንእስ ግና ይዓቢ ዝብሎ ዘሎ ዮሃንስ መጥምቕ ኦረዲ ብክንደይ ዝዓበየ ጎይታና የሱስ ክርስቶስ? ብ6 ወርሒ ድዩ? ስለዚ ካብኡ ዝንእስ እቲ ድሕሪኡ ዝመጽእ ግና እንታይ ይኸውን እዩ? ካብኡ ይዓቢ እዩ። ምኽንያቱ እንታይ ዝብለና ቃል እግዚኣብሔር? ኣምላኽ ብሓይልን ብመንፈስ ቅዱስን ስለ ዝቐብኦ ኣብ ኩሉ ቦታ እናዞረ ይብለና። ኣምላኽ ይመስገን። ናይ ጎይታና የሱስ ክርስቶስ ኣኖይንቲንግ ድሕር ዳሪናዮ ፍሉይ ዝኾነ ቅብኣት እዩ። በቲ ናይ ኣምላኽነት ባህሪኡ ኣይኮነን ኦፕሬት ዝገብሮ ነይሩ፣ እዚ ኩሉ ሚራክልስ ማለት እግዚኣብሔር ይመስገን። በየናይ? በቲ እግዚኣብሔር ዝቐብኦ። ኣብ ገለ ገለ ኤርያስ ናይ ኣምላኽነት ባህሪ ሪፍለክት ይኸውን ነይሩ። ሙሉእ ብምሉእ ሪፍለክት ኣይኮነን ኣይኮንኩን ዝብለኩም ዘለኹ። ግናኸ ክርስቶስ የሱስ በቲ ምእንታና ሰብ ዝኾኖ ዓይነት ካፓሲቲ እንታይ ገይሩ ኣብዚ ምድሪ እዚ ብዙሕ ነገር ከም ዝገበረ ንርኢ። ኣምላኽ ይመስገን። ስለዚ ክርስቶስ ንሱ ወዲ ህያው ኣምላኽ እዩ። ኣሜን። ኣሜን። ሃሌሉያ። ክንጽሊ ኢና። እግዚኣብሔር ይመስገን። ኦ ሃሌሉያ። እግዚኣብሔር ይባረክ። ሎሚ ክርስቶስ ንዓኻ፣ ሎሚ ክርስቶስ ንዓኺ መን እዩ? እግዚኣብሔር ይመስገን። ስለዚ በዚ ክንሓስብ ከነስተንትን ጉቡእ። እግዚኣብሔር ይመስገን። ብኡ ኸዓ በቲ ዝተነገረና ኣምላኽ ይመስገን። ናይ እምነትና ጀማሪን ደምዳሚን ንሱ እዩ። ነቲ ነደቕቲ ዝነዓቕዎ ርእሲ መኣዝን ዝኾነ እምኒ ንሱ እዩ። እግዚኣብሔር ይመስገን። እቲ በጃኺ፣ በጃኻ ዝሞተ ዝተሓርደ ገንሸል ንሱ እዩ። እግዚኣብሔር ይመስገን። ሃሌሉያ። ንሱ እቲ ራእሲ ህይወት እዩ። ናይ ምእማንና ሓዋርያን ሊቀ ካህናትን እዩ። ኣሜን። ሎሚ ንተኣመኖ እግዚኣብሔር ይመስገን። ኣሜን። ኣብቲ ዝሃበና ተስፋ፣ ኣብቲ ዝሃበና ኪዳን ደው ንበል። እግዚኣብሔር ይመስገን። እሙን ዝኾነ ናይ ምእማንና ሓዋርያን ሊቀ ካህናትን ዝኾነ ጎይታ ኣሎና። እግዚኣብሔር ይመስገን። ንኹሎም ውሉድ ናብ ክብሪ ዘእቶ ጎይታ ክብሪ እዩ። ኣሜን። ሃሌሉያ። ክትጎሳቆል ኣይጸዋዓካን። ክትቆራመድ ኣይጸዋዓካን። እግዚኣብሔር ይመስገን። ንሱ ጎይታ ክብሪ እዩ። ዓይንትኻ ተኸፊቱ ነዚ ጎይታ እዚ ክትሪኦ ከለኻ ከም ኩሎም እቶም ውሉድ ናብ ክብሪ ዘእቱ ጎይታ እግዚኣብሔር ይመስገን። ሃሌሉያ። ክብሪ ይጽበየካ ኣሎ። ኣብዚ ምድሪ ብክብሪ ክትነብር ኣምላኽ ይደልየካ ኣሎ። እግዚኣብሔር ይመስገን። ሃሌሉያ። ኦ ሃሌሉያ። ክርስቶስ ንሱ ወዲ ህያው ኣምላኽ እዩ። ኣሜን። ክርስቶስ ንሱ ወዲ ህያው ኣምላኽ እዩ። ኣሜን። የስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ኣምላኽ ይመስገን። እዚ ስጋን ደምን ኣይገለጸልካን ኢልዎ። እግዚኣብሔር ይባረክ። ሃሌሉያ። እሺ፣ እግዚኣብሔር ይመስገን። ተሲና ሓንቲ ወይ ዘንበብናያ ቃል ደጊምና ክንባ ኢና። ኩሉ ግዜ ሓንቲ ምዕራፍ ከነንብብ ኢና ኢለኩም ኣለኹ። እግዚኣብሔር ይመስገን። ክብሪ ቃል እግዚኣብሔር ዘለናዮ ተንሲና። እግዚኣብሔር ይመስገን። ናይ ሎማዓንቲ ምዕራፍና መዝሙር ዳዊት 133 ሓጻር እያ። እግዚኣብሔር ይመስገን። ኣስዋይ ደጋጊመ ደንባ ኣለኹ። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ይብል ኣምላኽ ይመስገን። ሃሌሉያ። እቲ ዘይቲ ኣብ ልዕሊ ኣሮን ምስ ፈሰሰ፣ ኣብ ርእሱ ብክልተ ጭሕሙ ኣቢሉ ናብ ዘፈር ልብሱ ይወርድ። ብኡ ኣቢሉ ኸዓ ታሕቲ ገጹ ይኸይድ ማለት እዩ። ኣምላኽ ይመስገን። ናይ እግዚኣብሔር በረኸት ከምኡ እዩ። ኣሜን። ካብቲ ርእሲ ኣቢሉ ንታሕቲ ይውሕዝ፣ ካብ መቕደስ ኣቢሉ ናብቲ ኩሉ ቦታታት እንታይ ይገብር? ይውሕዝ፣ ንኩሉ ኸዓ ይፍውስ። እግዚኣብሔር ይመስገን። ሃሌሉያ። ጎይታ ንባረኸካ ኣለና። ስለ ዝነበረና ናይ ቃል ግዜ ተመስገን። እግዚኣብሔር ኣቦ፣ ቃልካ ህያው እዩ። ቃልካ ተዘሪኡ ከየፍረየ ኣይምለስን እዩ እሞ፣ እግዚኣብሔር ኣቦ፣ 100፣ 60፣ 30 ክፈሪ ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር ኣቦ፣ መመሊሶም ናብቲ ህያው ዝኾነ ከውሒ እናቐረቡ ከም ህያው ኣእማን ኮይኖም ንዓኻ ዝኸውን ቅዱስ ቤተ መቕደስ ንምህናጽ ክህነጹ ብክርስቶስ ኢየሱስ ስም እጽሊ ኣለኹ። ናብቲ ህያው እምኒ እናቐረቡ እግዚኣብሔር ኣቦ ብህይወት ክመላለሱ፣ ናብቲ ህያው ዝኾነ እምኒ እናቐረቡ፣ ናብቲ ህያው ዝኾነ ከውሒ እናቐረቡ እግዚኣብሔር ኣቦ ብጽንዓት ህይወት ክመላለሱ ንስኻ ክትረድኦም ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር ኣቦ ከም እዙዛት ውሉድ ናብ ክብሪ ዘበለ ክትእትዎም፣ እግዚኣብሔር ኣቦ ከምቲ ብወድኻ ብየሱስ ክርስቶስ ኣቢልካ ዕርቂ ዝሃብካና ኣገልግሎት ዕርቅኻ ኣባና ዘንበርካ፣ እግዚኣብሔር ኣቦ ከተዓርቑ መታን ክከኣሎም በዚ ነገር እዚ ክጽዕቱ ንስኻ ክትቦም ብክርስቶስ ኢየሱስ ስም እጽሊ ኣለኹ። መንፈስካ መሊሱ ኣብ ልቦም ይሕደር። መንፈስካ እግዚኣብሔር ኣቦ መመሊሱ ኣብ ህይወቶም ይግዛእ። እቲ ብክርስቶስ ኢየሱስ ዝተዋህቦም ናይ ጽድቂ ውህበት ተርፈ ጸጋ ኣብ ህይወቶም ይዕየ፣ ኣብ ህይወቶም መታን ኣጸቢቖም ክገዝሙ፣ ኣብ ህይወት መታን እግዚኣብሔር ኣቦ መመሊሶም ክጥሕሱ። ህያው ኢኻ እሞ ስለ ህያውነትካ ተመስገን። ስለቲ ኩሉ ዘይንገር ውህበትካ ነመስግነካ። ብክርስቶስ ኢየሱስ ህያው ሽም። ኣሜን። እግዚኣብሔር ይመስገን።